ደስ የሚለኝ፣ ልቤን ደስታ የሞላ፣ ሐሴት የማረግበት ይሄ ምስጢር ምንድነው? ምንድነው ደስ የሚለኝ፣ ልቤን ደስታ የሞላ? የእግዚአብሔር ልጅ ስላለኝ ነዋ። የእግዚአብሔር ልጅ ስላለኝ ነዋ። የእግዚአብሔር ልጅ ስላለኝ ነዋ። ኢየሱሴ ስላለኝ ነዋ። ኢየሱሴ ስላለኝ ነዋ። ኢየሱሴ ስላለኝ ነዋ። የእግዚአብሔር ልጅ ስላለኝ ነዋ። የእግዚአብሔር ልጅ ስላለኝ ነዋ። የእግዚአብሔር ልጅ ስላለኝ ነዋ። ኢየሱሴ ስላለኝ ነዋ። ምንድነው ደስ የሚለኝ፣ ልቤን ደስታ የሞላ፣ ሐሴት የማረግበት ይሄ ምስጢር ምንድነው? ምንድነው ደስ የሚለኝ፣ ልቤን ደስታ የሞላ፣ ሐሴት የማረግበት ይሄ ምስጢር? ሃሌሉያ ነዋ። ኢየሱሴ፣ ኢየሱሴ ስላለኝ፣ ሃሌሉያ፣ ኢየሱሴ ስላለኝ፣ ሃሌሉያ ስላለኝ ነዋ። እኔን የሚገርመኝ ኢየሱስ፣ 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 እኔን የሚደንቀኝ ኢየሱስ፣ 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 የኔ ብርቅ የምለው ኢየሱስ፣ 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 የሰው ሁሉ ወዳጅ ኢየሱስ፣ ኢየሱስ፣ ኢየሱስ። ስኖር ሳለ በዚች ዓለም ምንም ነገር ብርቅ አይደለም። የኔ ጌታ ውበት ሰጪ፣ ሁሉ ከንቱ ነው ካንተ ውጪ። ምንድነው ደስ የሚለኝ፣ ልቤን ደስታ የሞላው፣ ሐሴት የማደርግበት ይሄ ምስጢር ምንድነው? ምንድነው ደስ የሚለኝ፣ ልቤን ደስታ የሞላ? ሃሌሉያ። ጥያቄ፣ የእግዚአብሔር ልጅ ስላለኝ ነው። ኢየሱሴ፣ ኢየሱሴ ስላለኝ ነው። ኢየሱሴ ስላለኝ ነዋ። የእግዚአብሔር ልጅ ስላለኝ። ሃሌሉያ። ጎይታ ምህላውካ ተስፋና እግዚኣብሔር። ሁሉም ከንቱ ነው ካንተ ውጪ። ሃሌሉያ፣ ሃሌሉያ። አሜን፣ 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 አሜን። ሃሌሉያ። ተስፋና እግዚአብሔር። ሃሌሉያ። ንባርኸካ ኣሎና እግዚኣብሔር፣ ስኻ ተስፋና ኢኻ። እስኻ ተስፋና ኢኻ። ተስፋ ኣብ ዘይብሉ ነገራት ኣብ ዝጸልመተሉ እስኻ ተስፋና ኢኻ እግዚኣብሔር። ሓይልና ብኣኻ እዩ ዝሕይልን እግዚኣብሔር ብኣኻ ኢና ንሕጎስን። ሃሌሉያ፣ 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 ሃሌሉያ። ቃል እግዚኣብሔር ከምዚ ኢሉ፣ ኣምላኽ ንዓና መዕቆብን ሓይልን እዩ፣ ብጸበባ ድማ ፍጡን ረድኤት ኢሉ። እግዚኣብሔር ይመስገን። ተስፋና ብእግዚኣብሔር ዝገበርና፣ ተስፋና ብእግዚኣብሔር ዝገበርና ሰባት ንሕና ኢና። እግዚኣብሔር ይመስገን። ነገራት ኩሉ ከም ዘለዎ እንከሎ ተስፋና ብእግዚኣብሔር ዝገበርና፣ ብኡ ድማ ልብና ዝተሓጎሰ፣ ተስፋ ዝገበርናሉ እግዚኣብሔር ድማ ዘየሕፈረና ሰባት ንሕና ኢና። እግዚኣብሔር ይመስገን። ነዚ ከም ዝገበረ እግዚኣብሔር፣ ተስፋና ዝኾነ እግዚኣብሔር እሞ ተስፋና ድማ እሙን ዝኾነ እግዚኣብሔር ክነምልኽ ኢና ኣብዚ ቤት እዚ ዘለና። እግዚኣብሔር ይመስገን። እስከ ልብና ብእግዚኣብሔር እናተሓጎሰ ነቲ እግዚኣብሔር ዝሰደልና ናይ ተስፋ መንፈስ፣ ነቲ እግዚኣብሔር ኣብ ውሽጥና ዝሕድሶ ናይ ተስፋ መንፈስ እናተጻበበና እስከ እግዚኣብሔር ይመስገን። ብእግዚኣብሔር ተስፋ እናገበርና ልብና ብእግዚኣብሔር እናተሓጎሰ፣ ሃሌሉያ፣ ብኣምላኽ እናተሓጎስና እግዚኣብሔር ይመስገን። ንኣምላኽ ክንዝምረሉ ክንዳሉ ኢና። እግዚኣብሔር ይመስገን። ሓሳብና ነገራትና ኩሉ ጠርኒፍና ኣብ ቅድሚ እግዚኣብሔር በምልኾ ክንቀርብ ኢና። እግዚኣብሔር ድማ ኢዱ ክሰርሕ እግዚኣብሔር ይመስገን። ምኽንያቱ እሱ ነቶም ዝጽውዕዎ ዘሕፍር ኣምላኽ ስለ ዘይኮነ እግዚኣብሔር ተስፋና እሙን እዩ ተጻሒፉ ኣሎ እሞ እቲ እሙን ዝኾነ እግዚኣብሔር ነቲ ተስፋ ዝገበርናሉ እግዚኣብሔር በዚ ሰዓት እዚ ድማ ብዝደለናዮ ዘበለ ኩሉ ስለ ዝርከበልና እግዚኣብሔር ይመስገን። እስከ እግዚኣብሔር ተስፋ እንዳገበርና ንእግዚኣብሔር ብመዝሙር ክንቀርቦ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር እሙን፣ እግዚኣብሔር እሙን፣ እግዚኣብሔር እሙን። ኣታ ተስፋ ዝገበርናልካ እግዚኣብሔር፣ ብተስፋኻ ተረኸብካ እሙን እግዚኣብሔር፣ እስኻ እሙን ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣብ እግዚኣብሔር ተስፋ ምግባር ክንደይ ሰናይ እዩ፣ ክንደይ ከጥዑም እዩ እናበልና ክንዝምር ኢና። እግዚኣብሔር ይመስገን። እቲ እንኮ ተስፋና እሱ እግዚኣብሔር ጥራይ ስለ ዝኾነ፣ እቲ ንጽበዮ እሱ እግዚኣብሔር ጥራይ ስለ ዝኾነ እግዚኣብሔር ይመስገን። ሃሌሉያ፣ ሃሌሉያ። እሙን እግዚኣብሔር ነመስግነካ። እሙን እግዚኣብሔር ክብሪ ንበካ። ሃሌሉያ። ጎይታ ተመስገን። ሃሌሉያ፣ ሃሌሉያ። ሃሌሉያ። ኢየሱስ። ተስፋና እግዚኣብሔር ተስፋና። ሃሌሉያ። ተስፋና እግዚኣብሔር ተስፋና። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ። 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 ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ። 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 ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ። ክንደይ ጥዑም እዩ። ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ። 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 ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ። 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 ኣብ እግዚኣብሔር ተስፋ ምግባርሲ ክንደይ ጽቡቕ እዩ። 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 ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ። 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 ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ነቶም ዝጽበይዎ ይርከበሎም እዩ። ይርከበሎም። ኣብ ትሕቲ ጽላሎቱ መጸግዒኦም እዩ። መጸግዒኦም፣ መጽለሊኦም፣ ኣሃ፣ መጽለሊኦም፣ መጽለሊኦም፣ ኣሃ፣ መጽለሊኦም፣ መዕረፊኦም፣ ኣሃ፣ መዕረፊኦም፣ መዕረፊኦም፣ ኣሃ፣ መዕረፊኦም። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ፣ እእመነካ ኣለኹ። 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 ኣባኻ ተስፋ ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ክእለተይ ኣምላኸይ፣ ኣምላኸይ ይብለካ። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ፣ እእመነካ ኣለኹ። ክእለተይ ደርብየ እውከለካ ኣለኹ ኣምላኸይ ይብለካ። እእመነካ ኣለኹ ክእለተይ ደርብየ፣ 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 እውከለካ ኣለኹ ኣምላኸይ ይብለካ። እእመነካ ኣለኹ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። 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 ኣብ እግዚኣብሔር ተስፋ ምግባርሲ ክንደይ ሰናዩ፣ ክንደይ ሰናዩ፣ ክንደይ ሰናዩ፣ ክንደይ ሰናዩ፣ ክንደይ ሰናዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናዩ፣ እወ ሰናዩ፣ እወ ሰናዩ፣ እወ ሰናዩ፣ እወ ሰናዩ። ኣብ እግዚኣብሔር ተስፋ ምግባርሲ ክንደይ ጽቡቕ እዩ፣ ክንደይ ጽቡቕ እዩ፣ ክንደይ ጽቡቕ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን፣ ዘተኣማምን፣ ዘተኣማምን እዩ። እቲ ዝምክሓሉ እንተመሰለ ጽኑዕ፣ ግዜኡ ዝጽበ፣ ምሕላፉ ዘይተርፍ፣ ልበይ ዘይሰግአ፣ እቲ ተስፋ ዝገብረሉ ኣምላኸይ ጥራይ እዩ ዝተኣማመነሉ። እቲ ዝምክሓሉ እንተመሰለ ጽኑዕ፣ ግዜኡ ዝጽበ፣ ምሕላፉ ዘይተርፍ፣ ልበይ ከይሰግአ፣ እቲ ተስፋ ዝገብረሉ ኣምላኸይ ጥራይ እዩ ዝተኣማመነሉ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። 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 ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ። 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 ኣብ እግዚኣብሔር ተስፋ ምግባርሲ ክንደይ ጽቡቕ እዩ። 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 ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ። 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 ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ። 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 ክእለተይ ደርብየ እውከለካ ኣለኹ ኣምላኸይ ይብለካ። እእመነካ ኣለኹ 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 ክእለተይ ደርብየ እውከለካ ኣለኹ ኣምላኸይ ይብለካ። እእመነካ ኣለኹ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። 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 ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣምላኸይ ይብለካ፣ ኣምላኸይ ይብለካ፣ ኣምላኸይ ይብለካ። ሃሌሉያ። ኣምላኸይ ይብለካ፣ ኣምላኸይ ይብለካ፣ ኣምላኸይ ይብለካ። ንጸሓይን ወርሕን ዝግዝኣካ ኣምላኽ፣ ኣምላኸይ ይብለካ። ወርሕን ንፋስን ዝግዝኡካ ኣምላኽ፣ ኣምላኸይ ይብለካ። ብፍቕርኻ ዝተፈለጥካ ኣምላኽ፣ ኣምላኸይ ይብለካ። ብግርማኻ ዝተፈለጥካ ኣምላኽ፣ ኣምላኸይ ይብለካ። ኣቦየ ይብለካ፣ ኣምላኸይ ይብለካ። ብምሕረትካ ዝተፈለጥካ ኣምላኽ፣ ኣምላኸይ ይብለካ። እቲ ግርማኻ መወዳድርቲ ዘይብሉ ኣምላኸይ ይብለካ። ንስኻ ኣምላኸይ ኢኻ፣ ኣምላኸይ ኢኻ ኣምላኽ። ሃሌሉያ፣ ኣምላኸይ ኢኻ ኣምላኽ። ሃሌሉያ፣ ኣምላኸይ እብለካ። የሱስ፣ ንስኻ ኣምላኸይ ኢኻ። ንስኻ ኣምላኽና ኢኻ እግዚኣብሔር። ንስኻ ኣምላኽና ኢኻ እግዚኣብሔር። ዝወዳደረካ ዘይብልካ፣ ብኩሉ ነገር ዓቢ እግዚኣብሔር። ኣምላኽና ኢኻ እግዚኣብሔር። ኣምላኽና ኢኻ እግዚኣብሔር። ትመልከና ንጉስና ንስኻ ጥራይ ኢኻ እግዚኣብሔር። ኣምላኽና ኢኻ ንስኻ እግዚኣብሔር። ሃሌሉያ፣ ሃሌሉያ። እስከ ንእግዚኣብሔር ክንዝምረሉ ኢና ገና። እግዚኣብሔር ይመስገን። ከም ኣምላኽና ዝበለ ብግርማ ዝፍራህ። ሃሌሉያ። ክብሪ እግዚኣብሔር ርእዩ ክቐውም ዘይክእል ፍጥረት ይኹን መላእኽቲ ይኹን ከም ኣምላኽና ዝበለ ተፈሪሁ ዝነብር ኣምላኽ የለን። ሃሌሉያ። ኩላቶም ሰብ ዝገብሮም ጽሩባት ምስሊ ወላ ሓንቲ ዘይጠቕሙን እዮም። እግዚኣብሔር ግን ተፈሪሁ ዝነብር ኣምላኽ እዩ። ሃሌሉያ። ብግብሩ ግብርታቱ ኩሉ ምስክር ዝኾነ ኣምላኽ እዩ። እግዚኣብሔር ይመስገን። ሃሌሉያ። እስከ ኣብ ቅድሚ እዚ ከም ዝገበረ እግዚኣብሔር ኢና ዘለና። እግዚኣብሔር ይመስገን። ኣምላኽና ንሓስቦ ከለና ልብና ክሕጎስ ይግብኦ። እግዚኣብሔር ይመስገን። እስከ እዚ መዝሙር እዚ ብርድኢት ክንዝምሮ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ተፈሪካ ትነብር ብኽብሪ፣ ከማኻ እሞ መን እቲ ግርማዊ? ጸሓይ ወርሒ ዝፈልጣ ዕቤትካ፣ ፍጥረት ኩሎም ክብሪ ዘምጽኡልካ። ኣነ ግዳ ፍቕርኻ ጥዒመ ኣባትነትካ ምስ ለውሃትካ በትርኻን ምርኩስካን ዘጸናንዓኒ ስምካ ደገፈይ ክፉእ ዘይረኽበኒ ምኽንያተይ ብዙሕ ሱቕ ዘብለኒ ምኽንያተይ ብዙሕ ሱቕ ዘብለኒ። ተፈሪካ ትነብር ብኽብሪ፣ ከማኻ እሞ መን እቲ ግርማዊ? ጸሓይ ወርሒ ዝፈልጣ ዕቤትካ፣ ፍጥረት ኩሎም ክብሪ ዘምጽኡልካ። ኣነ ግዳ ምሳኻ ዘሎኒ ፍቕርኻ ጥዒመ ኣባትነትካ ምሕረት ለውሃትካን በትርኻን ምርኩስካን ዘጸናንዓኒ ስምካ ደገፈይ ክፉእ ዘይረኽበኒ ምኽንያተይ ብዙሕ ስቕ ዘየብለኒ ምኽንያተይ ብዙሕ ስቕ ዘየብለኒ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ተፈሪካ ትነብር ብኽብሪ ከማኻ እሞ መን እቲ ግርማዊ ጸሓይ ወርሒ ዝፈልጦ ዕቤትካ ፍጥረት ኩሉ ክብሪ ዘምጽኡልካ ኣነ ግዳ ምስልኻ ዘሎኒ ፍቕርኻ ጥዒመ ኣባትነትካ ምሕረት ለውሃትካ በትርኻን ምርኩስካን ዘጸናንዓኒ ስምካ ደገፈይ ክፉእ ዘይረኽበኒ ምኽንያተይ ብዙሕ ስቕ ዘየብለኒ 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 ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ዓቢ ኢኻ ስኻ ኣምላኸይ ዓቢ ኢኻ ስኻ የሱሰይ መዘና ዘይብልካ መዘና ዘይብልካ ኩሎም ሓያላት ነገስታት ይመጹ ይሰግዱልካ እናተንቀጥቀጡ ንጎይትነትካ ፍጥረት ምስክር እዩ ሓያል ኣምላኽ የብልካን መሳሊ ኣነ ግዳ ዝተገልጸለይ ኣምላኽነትካ ክብርኻ ከዘንቱ ደኪንካ ንስኻ ክዝምር የመስግን ንቓሊ ንስምካ ምስክር ኣነ ንኣምላኽነትካ ንዕቤት ግርማኻ ፈትየ ሰግደልካ ንዕቤት ግርማኻ ፈትየ ሰግደልካ ንዕቤት ግርማኻ ፈትየ ሰግደልካ ንዕቤት ግርማኻ ፈትየ ይሰግደልካ፣ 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 ንዕቤት ግርማኻ ፈትየ ይሰግደልካ። ኩሎም ሓያላት ነገስታት ይመጹ፣ ይሰግዱልካ እናተንቀጥቀጡ። ንጎይትነትካ ፍጥረት ምስክር እዩ። ሓያል ኣምላኽ የብልካን መሳሊ፣ ኣነ ግዳ ዝተገልጸለይ ኣምላኽነትካ ክብርኻ ከዘንቱ ደው ኪንካ ንስኻ እዝምር ኣመስግን እቓኒ ንስምካ ምስክር ኣነ ንኣምላኽነትካ። ንዕቤት ግርማኻ ፈትየ ይሰግደልካ፣ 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 ንዕቤት ግርማኻ ፈትየ ይሰግደልካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። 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 ኣቤት ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት፣ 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 ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት፣ ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም፣ ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም እዩ፣ ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ሃሌሉያ። ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት፣ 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 ኣቤት ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ሃሌሉያ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ሃሌሉያ። ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ቤተይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ቤተይ፣ ዝምር እምበር ኣምልኸካ ታብትወይ። ብምግራም መሊእካዮ እቲ ውሽጠይ፣ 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 ዝምር እምበር ኣምልኸካ ታብትወይ። ምግራም መሊእካዮ ክብረካ፣ ደደጋጊመ የኽብሮ ስምካ። ኩሉ ግዜ ክበርመካ፣ ደጋጊመ የኽብሮ ስምካ። ኣይደክምን ኣትየ መቕደስካ፣ ኣብ ጸጽባ የሱስ ሓድሽ እዩ ክብርኻ። ኣይደክምን ክብር ክብለካ፣ ኣብ ጸጽባ ሓድሽ እዩ ዘለካ። ኢየሱሰይ፣ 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 ኢየሱሰይ። ኣይደክምን ኣትየ መቕደስካ፣ ኣብ ጸጽባ ሓድሽ እዩ ክብርኻ። ኣይደክምን ክብር ክብለካ፣ ሓይለይ ይሕደስ። የሱስ፣ የሱስ፣ ከብለካ። የሱስ፣ የሱስ። ኣይደክምን ንገስ ክብለካ፣ ኣብ ጸጽባ ሓድሽ እዩ ክብርኻ። ኣይደክምን እየ ኣትየ መቕደስካ ኣብ ጸጽባ ሓድሽ እዩ ክብርኻ ኣይደክምን እየ ንገስ ክብለካ። የሱስ፣ የሱስ ንገስ፣ የሱስ ክበር፣ የሱስ ክበር። ሃሌሉያ። የሱስ ክበር፣ የሱስ ንገስ። ሓድሽ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣይሰልክን ክበር ክብለካ ኣብ ጸጽባ ሓድሽ እዩ ክብርኻ። ሃሌሉያ። ኣይደክምን ኣትየ መቕደስካ፣ ኣይደክምን ኣትየ መቕደስካ። ሃሌሉያ። ኣሕዋተይ፣ ንናይ እግዚኣብሔር መንፈስ እናተቐባበልናዮ እስከ እግዚኣብሔር ይመስገን። ንሕና ብርቱዓትን ንኽእልን ኮይንና ደይኮናስ፣ ናይ እግዚኣብሔር መንፈስ ኣብ ተጸውዖ ስለ ዝርከብ እግዚኣብሔር ይመስገን። ናይ እግዚኣብሔር መንፈስ ኣብ ተጸውዖ ስለ ዝርከብ፣ ኣብዚ ቤት እዚ ናይ እግዚኣብሔር መንፈስ ኣሎ። እግዚኣብሔር ይመስገን። መንፈስ ኣምላኽ ኣብ ውሽጥና ይነቓቕሕ ኣሎ። እግዚኣብሔር ይመስገን። እስከ ንእግዚኣብሔር እናምለኽናዮ እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እሙን ኣምላኽ፣ እሙን ኣምላኽ፣ ምስ ተጸዋዕካዮ ትርከብ። እሙን ኣምላኽ፣ ኣብ መቕደስካ ኣቲና ኣይንደክምን ኢና። ኣምሊኽናካ ኣይንደክምን ኢና። ሰጊድናልካ ኣይንደክምን ኢና። ወዲስናካ ኣይንደክምን ኢና። ንስኻ እሙን ኣምላኽ ኢኻ። ሃሌሉያ። ተጸዊዕኻ ትርከብ እሙን ኣምላኽ ከማኻ የለን። ሃሌሉያ። ኣይደክምን ኣትየ መቕደስካ ኣብ ጸጽባ ሓድሽ እዩ ክብርኻ። ኣይደክምን ንገስ ክብለካ ኣብ ጸጽባ ሓድሽ እዩ ዘለካ። ሃሌሉያ። ኩሉ ግዜ። ሃሌሉያ። ተመስገን እግዚኣብሔር። ክብሪ ውሰድ እግዚኣብሔር። ክብሪ ውሰድ እግዚኣብሔር። ልዕል በል እግዚኣብሔር። ቅዱስ ኣምላኽ፣ ንስኻ በይንኻ ተባረኽ። ሃሌሉያ። ሓያል ኣምላኽ፣ ሓያልና ኢኻ። ኣምላኽና ኢኻ እሞ ተመስገን። ሓያል ኣምላኽ፣ ኣምላኽና ኢኻ እሞ ተመስገን። ሃሌሉያ። ሃሌሉያ። የሱስ። ሃሌሉያ። ንስኻ ግርማዊ ኢኻ፣ እግዚኣብሔር ቅዱስ። ተባረኽ፣ ልዕል በል። ሃሌሉያ። ሃሌሉያ። ክብሪ ንዓኻ ይኹን እግዚኣብሔር። ክብሪ ንዓኻ ይኹን እግዚኣብሔር። ሃሌሉያ። ሃሌሉያ። ተባረኽ የሱስ። ክብሪ ንኣምላኽ ይኹን። ንጽሊ ናብ ዘለናዮ ከለና ክብሪ ንጎይታ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። በዚ ረፍዲ እዚ ነፍስና ኣብ ቅድሜኻ ክነፍስስ፣ ንኣኻ ክነምልኸካ፣ ንኣኻ ክንሰግደልካ፣ ዕቤትካ ክንነግር፣ ውሬታ ክንመልስ እግዚኣብሔር ስለ ዝጸናሕና፣ ካባኻ ጸጋ ስለ ዝበዝሓልና እግዚኣብሔር ኣምላኽና ክብሪ ኩሉ ንኣኻ ንበካ። በዚ ረፍዲ እዚ ነምልኾና፣ ንስግደትና፣ ነቲ ካብ ውሽጢ ልብና ዝፈስስ እግዚኣብሔር ኣምላኽ ምህለላናን ጸሎትናን ሰሚዕካዮ ተቐቢልካዮ ኢኻ እሞ ነኽብረካ። እግዚኣብሔር ኣምላኽና ናብዚ ቦታ እዚ ክንመጽእ ከለና ወላ ሓንቲ ካልእ ዕላማ የብልናን። ውሬታ ክንመልስ፣ ክንሰግደልካ፣ ፍቕርና ክንገልጽ፣ ንስምካ ልዕል ከነብሎ፣ ኣብ ጉባኤኻ ክንውድሰካ ኢና መጺእና እግዚኣብሔር። እዚ ኸኣ ካባኻ ኮይኑልና፣ ጸጋኻ ደጊፉና፣ መንፈስ ቅዱስ ኣብ ማእከልና ኮይንካ ረዲእካና ኢኻ እሞ ክብሪ ኩሉ ንኣኻ ንበካ። እግዚኣብሔር ነዚ መዓልቲ እዚ ንኣና ዘዳለኻዮ በረኸትካ ካብ ሪቕ ምልኣትካ ኣብ ማእከልና ከተፍስስ ድማ ንጽሊ። በረኸትካ ከይተኸልከለ ይፍሰሰልና። ነዚ መዓልቲ እዚ ዝኸውን ንኣና ዝመደብካዮ ዘበለ ይኹነልና። ኣብ ማእከልና ፈውሲ ይኹን፣ ኣብ ማእከልና ብርሃን ይኹን፣ ኣብ ማእከልና ለውጢ ይምጻእ፣ ኣብ ማእከልና ምድሓን ይኹን፣ ኣብ ማእከልና ምግላጽ ይኹን። በዚ ረፍዲ እዚ እግዚኣብሔር ብፍሉይ መገዲ ተራኸበና። ካብ ምእታውና ምውጻእና ይጸብቕ፣ ካብ ምእታውና ምውጻእና ይብለጽ። ብኣኻን ብኽብርኻን ተኸዲንና ቅብኣትካ በዚሑልና ካብዚ ቦታ እዚ ክንወጽእ እግዚኣብሔር ይኹነልና። እግዚኣብሔር ኣምላኽና ብቓልካ ድማ ምጻና፣ ብቓል ሓቂ፣ በቲ ዝፍውሰና ቃል፣ ዝመርሓና ብርሃን ዝኾነና ቃልካ ኸኣ ምጻና። እዛ መዓልቲ እዚኣ እግዚኣብሔር ከም ኩለን መዓልታት ተቖጺራ ትሓልፍ መዓልቲ ጥራይ ኣይትኹን። ምልክት ንገብረላ መዓልቲ ትኹን። እግዚኣብሔር በረኸትና ንቕበለላ መዓልቲ ትኹን። መልስና ንቕበለላ ካባኻ፣ መልሲ ጸሎትና እንረኽበላ መዓልቲ ትኹን። እግዚኣብሔር ኣምላኽና ብፍሉይ መገዲ ተራኸበና። ወጎይታ፣ እንሆ ሕጂ ድማ ንጽሊ ኣሎና። ኣብ ጸበባን ጸገምን ዘለዉ ህዝቢ ዩክሬን ንዝክሮም ኣለና። ኣብ ቅድሜኻ ነልዕሎም ኣሎና። ብብኽያት፣ ብሓዘን፣ ብሞት እግዚኣብሔር ማዕበል ውግእ ኣንጸላልይዎም ብስቓይ ዘለዉ እግዚኣብሔር ምሕረት ግበር። ነቲ ውግእ መወዳእታ ግበረሉ። እግዚኣብሔር ሓሳብ መራሕቲ፣ ልቢ መራሕቲ ኣብ ኢድካ እዩ እሞ ንቕኑዕ እግዚኣብሔር ክሓስቡ፣ ሰናይ ህዝቢ ክሓስቡ ክትረድኦም፣ ንልቦም ከተቕንዖ እግዚኣብሔር ንጽሊ ኣሎና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ንብዘላ ምድሪ ተቕለሉ ዘላ ኣብ ኩላ ዓለም እግዚኣብሔር ኣዒንትኻ ይርኣያ። ኣብ ኢትዮጵያ ዘሎ ኩነታት፣ ብፍላይ ኣብ ትግራይ ዘለዉ ወእግዚኣብሔር ወገናትናን ህዝቢ ትግራይን እግዚኣብሔር ብስቓይ ዝሓልፍ ዘሎ ንዝክሮ ኣለና። ማሕበርካ ትዝክሮ ኣላ። እግዚኣብሔር ኣምላኽና ምሕረት ግበር፣ ሳህልኻ ስደድ፣ ናብ ራህዋ ኣውጻዮም ካብ ጸበባ እግዚኣብሔር። ወእግዚኣብሔር ኣምላኽ ኣብቲ ጸበባ ተረኺብካ እግዚኣብሔር ክትረድኦም ብስም ኢየሱስ ክርስቶስ ንጽሊ ኣሎና። ንብዘላ ኢትዮጵያ ምሕረት ንልምን፣ ንምድርና ንኤርትራ ኸኣ ምሕረት ንልምን፣ ጸጋ ንልምን። እግዚኣብሔር ኣብ ሃገርና እውን ሰላምን ደሓንን ክኸውን ብስም ኢየሱስ ንጽሊ። እግዚኣብሔር ኣየናይ ኣልዒልና ኣየናይ ክንገድፎ? ኣብዛ ስብርቲ ዓለም ኢና ዘለና እሞ እግዚኣብሔር ብምሕረትካ ጠምተና። በደልናን ኣበሳናን ኣይትጸብጽብ። ንስኻ በደል ተጸብጺብካስ መን ኣብ ቅድሜኻ ክቐውም? ምሕረት ኢኻ ትፈቱ እሞ ብምሕረት ደኣ ምጻና። ብሳህልኻ ምጻና እግዚኣብሔር። ወእግዚኣብሔር ብጸጋኻ ምጻና፣ ንምድሪ ብጽሓያ። ከምቲ ብኣፍ ነቢያት ዝበልካዮ ንምድሪ ክትፍውሳ ምዃንካ ተዛሪብካ ኢኻ። ማይ ንምድሪ ከም ዘጎልብቦ ክብርኻ ንምድሪ ክመልኣ ተዛሪብካ ኣለኻ እሞ ወእግዚኣብሔር እዛ ምድሪ እዚኣ ክብርኻ ይምልኣያ። ሰላምካ ኣብዛ ምድሪ እዚኣ ክኸውን ንጽሊ ኣሎና። ጎይታናን ኣምላኽናን ኣንታ ጸሎት እትሰምዕ እግዚኣብሔር፣ እዝኒ ዝፈጠርካ፣ ዓይኒ ዝፈጠርካ፣ እትርኢ እትሰምዕ ኣምላኽ ኢኻ እሞ ጸሎትና ስማዕ፣ ምህለላና ስማዕ እግዚኣብሔር። ኩሉ ክብሪ ንኣኻ ንበካ። ወጎይታ ሕጂ ድማ እንሆ ዕሽርናን ሞባእናን ናይ ፍታው ህያብናን ክንህብ ተቐሪብና ኣለና እሞ ጎይታ ንህያባትና ከም ምኡዝ መስዋእቲ ጌርካ ተቐበሎ። ኦ ጎይታ፣ ወሓጠ ዘበለ ካብ ህይወትና ግንሓዮ። ክፉት ናይ በረኸት ሰማይ ሃበና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይመስገን። ክብሪ ንእግዚኣብሔር። ኣምላኽና ዓብዪ እዩ። ከምዚ ኢልና ክንእከብ እግዚኣብሔር ዕድል ስለ ዝሃበና ንእግዚኣብሔር ክንባርኾ ይግባእ። ብሩኽ እዩ እግዚኣብሔር። ዝመሓረና ኣምላኽ ብሩኽ እዩ። ብስምና ዝፈለጠና ኣምላኽ ብሩኽ እዩ። ዝጸውዓና ኣምላኽ ብሩኽ እዩ። ርስትን ግደን ዝሃበና እግዚኣብሔር ብሩኽ እዩ። ዝፈወሰና ኣምላኽ ብሩኽ እዩ። ዘኽበረና እግዚኣብሔር፣ ኣብ የማን ኣምላኽ ብስም የሱስ ክርስቶስ ዘቐመጠና እግዚኣብሔር ብሩኽ እዩ። ብኹሉ መንፈሳዊ በረኸት ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ እዩ። ክብሪ ንስሙ ይኹን። ኣሜን ዶ? ክብሪ ንእግዚኣብሔር። ኣሜን። እንደገና ኣሜን። ክብሪ ንኣምላኽ። ቅድሚ ናብ ካልእ ምኻደይ ነቲ ብጥቓኹም ዘሎ ኣብ ቤት እግዚኣብሔር ንኣኻ ብምርኣየይ ተሓጒሰ ኣለኹ ኢልኩም ሕቑፍ ኣቢልኩም ስዕም ኣብልዎ፣ ሰላም በልዎ ጽቡቕ ጌርኩም። በይንኹም ዘለኹም ኣብ ጥቓ ሰብ ቅርብ በሉ እሞ ሰላም በልዎም። ነቶም ኣብ ጎንኹም ዘለዉ፣ ብየማነ ጸጋም ዘለዉ፣ ብቕድሚት ብድሕሪት ዘለዉ፣ ንኣኻ ኣብ ቤት እግዚኣብሔር ብምርኣየይ ተሓጒሰ ኣለኹ። ኩላና ብሓንሳእ እስኪ ሆሳኣና ንብል። ሆሳኣና፣ ሆሳኣና። ብስም እግዚኣብሔር ዝመጽእ ብሩኽ እዩ። ሎም መዓልቲ ግዜ ሆሳና እዩ። ከምዚ እዋን እዚ ቅድሚ 2000 ዓመት ኣብ ኢየሩሳሌም እዚ ግዜ እዚ ናይ ሆሳኣና ግዜ እዩ ነይሩ። እቲ ቃል ከንብቦ እየ እሞ፣ ኣብ ማቴዎስ ምዕራፍ 21 ዘሎ ካብ ጥቕሲ 4 ጀሚረ፣ እቲ ብነቢ ንጓል ጽዮን እንሆ ንጉስኪ ለዋህ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኹሉ ኾነ። ደቂ መዛሙርቲ ኸይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽእሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መገዲ ኣንጸፉ። ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መገዲ ነስነሱ። ቀቅድሚኡ ዝኸዱ፣ ደድሕሪኡ እውን ዝስዕቡ ህዝቢ ድማ ዓው ኢሎም፣ "ሆሳኣና ንወዲ ዳዊት! ብስም እግዚኣብሔር ዝመጽእ ብሩኽ እዩ! ሆሳኣና ኣብ ኣርያም!" በሉ። ናብ ኢየሩሳሌም ምስ ኣተዉ ኸኣ እታ ከተማ ብዘላ "መን እዩ እዚ?" ኢላ ተባዕደት። እቶም ህዝቢ ድማ "እዚ ነቢ የሱስ በዓል ናዝሬት ናይ ገሊላ እዩ" በሉ ይብለና። ክብሪ ንኣምላኽ ይኹን። ሆሳኣና ማለት እንታይ እዩ ትርጉሙ? ይርሓሰና፣ ይርሓሰና፣ ንሱ ንጉስና ይኹን፣ ንሱ ንጉስና ይኹን፣ ይርሓሰና ማለት እዩ። ሆሳኣና፣ ሆሳኣና፣ ሆሳኣና። ብስም እግዚኣብሔር ዝመጽእ ወዲ ኣምላኽ የሱስ ክርስቶስ ክመጽእ እዩ ብኽብሪ፣ ብደበና ሰማይ ክመጽእ እዩ። ይርሓሰና፣ ንሱ ንጉስና ክኸውን እዩ። ንሱ ኣምላኽና ክኸውን እዩ። ንሱ ክጉይተት እዩ ኣብዛ ምድሪ። ነገስታት ምድሪ ክሰግድሉ እዮም። ኣህዛብን ህዝብን ክሰግድሉ እዮም። ሓያላትን ድኹማትን ክሰግድሉ እዮም። ዓበይትን ንኣሽትን ክሰግድሉ እዮም። ሆሳና ብስም እግዚኣብሔር ዝመጽእ ብሩኽ እዩ። እስኪ ኩላና ሆሳና ንበል። ሆሳና የሱስ፣ ሆሳና፣ ርሓሰና፣ ንጉስና ኢኻ፣ ኣምላኽና ኢኻ። ሆሳና። ክብሪ ንእግዚኣብሔር ይኹን። ሆሳና፣ ሃሌሉያ። ንሱ ንጉስና እዩ። ወዲ ዳዊት ንጉስና እዩ። የሱስ ንጉስና እዩ። ኣሜን። ክብሪ ንኣምላኽ ይኹን። እንቋዕ ኣብዚ ኣብቅዓካ በልዎ ነቲ ብጥቓኹም ዘሎ። እንቋዕ ኣብዚ ናይ ሆሳኣና ግዜ ኣብቅዓካ። ቅድም ብኣድጊ እዩ መጺኡ፣ ኣድጊ ተወጢሑ፣ ዒሉ ተወጢሑ እዩ መጺኡ። ሕጂ ግን ኣምበላይ ፈረስ፣ ጻዕዳ ፈረስ፣ ብቅዱሳን መላእኽቲ ተዓጂቡ፣ ብመለኸት ኣምላኽ እናተነፍሐ፣ ብኽብሪ ብሰማይ ብደመና ብግሎሪ ክንገልጾ ብዘይንኽእል ክብሪ ወዲ ኣምላኽ የሱስ ክርስቶስ ክግለጽ እዩ። ተስፋና ንሱ እዩ። ተስፋና ንሱ እዩ። ተስፋኹም ንሱ ድዩ? ነቲ ብጥቓኹም ዘሎ ተስፋይ የሱስ ክርስቶስ ብኽብሪ ክግለጽ እዩ በልዎ። ተስፋይሲ ንሱ እዩ። ካልእ ተስፋ የብለይን። ተስፋይ ንሱ እዩ። ክድቅስ ክትስእ ዝሓስቦ ንሱ እዩ። ክመጽእ እዩ የሱስ ተስፋይ። ሆሳና! ክመጽእ እዩ ንጉስ። ንጉሰይ ክመጽእ እዩ። ነገስታት ምድሪ ኣለዉ እንድዮም፣ ናተይ ግን ንጉስ ኣለኒ። ንጉሰይ ክመጽእ እዩ። እቲ ዓቢ ክመጽእ እዩ። እቲ ክቡር ክመጽእ እዩ። እቲ ሓያል ክመጽእ እዩ። የሱስ ወዲ ኣምላኽ። ኣብ ዘካርያስ ከነንብብ ከለና ሲ ልክዕ ክመጽእ ከሎስ ኣብ ከረን ደብረ ዘይቲ ክረግጽ እዩ። ኣብታ ክኸይድ ከሎ ሃዋርያት እናረኣይዎ እናተዛረቦም እናባረኾም ንላዕሊ ገጹ ኸይዱ ግራቪቲ ሓዞን ክምለስ እቶም መላእኽቲ መጺኦም እዚ ክኸይድ ዝረኣኹሞ ንሰማይ ከምኣ ኢሉ ኸዓ ኣብዚኣ ክመጽእ ኢሎሞ። ዘካርያስ ከኣ እንታይ ኢሉ? እታ ኸረን ተሰቒሎማ ዝነበሩስ እቲ ወዲ ኣምላኽ ምስ መጸ እግሩ ርግጽ ምስ ኣበላስ ኣብ ክልተ ክትስንጠቕ እያ ኢሉ። ኣብ ክልተ ክትስንጠቕ እያ። ልክዕ ምስ ተሰንጠቐት ከኣ እቲ ማእከል ስትለሰ መገዲ ክኸውን እዩ። ድሓር መገዲ ኮይኑስ ናበይ ዘምርሕ እንተረኣኻዮ እቲ ኣብ የሩሳሌም ምስ ከድና ደኣ ክንሪኦ ኢና እምበር ልክዕ ምስ ተሰንጠቐ እቲ ደብረ ዘይቲ ኸረንሲ እቲ መገዲ ትኽ ኢሉስ ናብቲ ቤት መቕደስ ሰሎሞን ዝሰርሖ እዩ ዝወስድ። ናብኡ ኸዓ ጎይታ ክኸይድ ናብቲ ቤት መቕደስ። ኣቱም ደጌታት ርእስኹም ኣልዕሉ፣ ኣቱም ናይ ዘላለም ደጌታት ርእስኹም ኣልዕሉ፣ እቲ ንጉስ ክብሪ ክኣቱ፣ እቲ ንጉስ ክብሪ ጎይታ ሰራዊት፣ እቲ ሓያል ንሱ ክኣቱ ክፈትሉ ክበሃል እዩ። እታ ተዓጽያ ዘላ ማዕጾ ክሳዕ ሕጂ ክትክፈት እያ። ወዲ ኣምላኽ የሱስ ክርስቶስ ኣብዛ ምድሪ እዚኣ ክመጽእ እዩ፣ ብኽብሪ ክመጽእ እዩ። ንጉስና ክመጽእ እዩ፣ ጎይታና ክመጽእ እዩ። እቲ ተስፋ ንገብሮ ክግለጽ እዩ፣ ንዘለኣለም ክነግስ እዩ። ንሕና ድማ ንስኡ ምስ ዘለኣለም ክንነግስ ኢና። ክብሪ ንኣምላኽ ይኹን። ሆሳኣና ማራናታ። ሃሌሉያ ሃሌሉያ። ተስፋ ዘለዎ ህዝቢ እዩ ኣብዚ ዘሎ። ተስፋ ዘይብሉ ህዝቢ ኣይኮነን። ክርስትያን ተስፋ ዘለዎ ህዝቢ እዩ። ደኒኑ ዝኸይድ ህዝቢ ኣይኮነን፣ ቀኒዑ ዝኸይድ ህዝቢ እዩ። ቀኒዕና ንኸይድ ህዝቢ ኢና። ተስፋ ዘለና ህዝቢ ኢና። ክብሪ ንኣምላኽ ይኹን። እግዚኣብሔር ንጉስ እዩ። ክብሪ ንጎይታ። መተንባታ የብለይን። ሓንቲ መተንባታ ኣላትኒ ንመዘኻኸሪ ጥራይ። ኣብ ፒክኒክ ክንገብር ኢና። እቲ ዓመት ዓመት ንገብሮ ኣብ ጁላይ ኢና ንገብሮ ነርና። እታ ናይ ጁላይ ግዜ ግን ክልተ መርዓ ካልእ ነገራት እውን ኣለዋ ተታሒዛ ስለ ዝኾነት ናብ ኦገስት ገጽና ኣሰጋጊርናያ ኣለና። ቀዳመይቲ ሰሙን ዘላ ዊክኤንድ ዕለት 7 ኦገስት ኣገልግሎትና ኣብቲ ናይ ፒክኒክ ቦታ ክንገብሮ ኢና። መደብ ክንምድብ ሓደራ ይብል። ካልእ ግን ኩሉ ከምቲ ዘለዎ እዩ። ኣገልግሎትና ኩሉ ግዜ ይቕጽል ኣሎ። ዓርቢ ጸሎት ብኣካል ተራኺብና ንጽሊ ኢና። ክፉት እዩ። ካብ 6:30 ኣትሒዙ ክሳዕ ሰዓት 9 ጸሎትን ምህለላን ኣሎ ኣብዚ ቤተ ክርስቲያን። ግዜ ዓዲኩም መጺእኩም ምሳና ክትጽልዩ ሓደራ ይብል። ነገራትኩም ኣመቻቺእኩም። ከምኡ እውን ናይ ረቡዕ ኣገልግሎት ይቕጽል ኣሎ። ትምህርቲ ወደ መዝሙር ዝብል ንመሃር ኣለና። ካልእ ስብከታት እውን ኤቭሪ ወንስደይ እዩ ዘለና ኣገልግሎት። ኣብኡ እውን ብመስመር እንተተኻፈልና ጽቡቕ፣ እንተኽኢልና ግን መጺእና እውን እንተተኻፈልና ጽቡቕ። ሰንበት ከ ኣገልግሎትና ሰዓት 10 እዩ ዝጅምር። ሰዓት 10:30 ኣይኮነን። ስለዚ ሰዓት 10 መጺእና ኣብዚ ተረኺብና ብሰዓትና ድማ ፋዱስ ክንውድእ ምእንቲ፣ እቶም ንድንጉ ዘለና እንታይ ከም ዘደንጉየና ኣይፈልጥን። ቀደም ኣዴታትና ሲ ሰዓት 8 ክወጻ ካብ ገዛ ሰዓት 5 ይትንስኣ እሞ መጎጎ ሰንከት ኩሕ ቶኽ ቶኽ ክብላ እታ ግዜ ኣብታ ገዛ እታ ግዜ የጥፍኣ እሞ ደሓር ሰዓት 8 ክወጻ ዝበላ ሰዓት 9 እየን ዝወጻ። ሕጂ ከምኡ ንኸውን ኣለና። ኣብቲ ገዛ ምስ ተሰኣና ሕቱኽ ቱኽ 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 ክንብል፣ ተሓንቲ ክንብል፣ ተሓንቲ ክንብል። እንታይ ኢልና ንሕሰብ? ካብ ገዛ ክንወጽእ ከለናስ ሰዓት 10 ከርክብ ዘይኮነስ ሰዓት 9 ጸሎት ኣላ። ኣብታ 9 ጸሎት ከነርክብ ኢልና ንሕሰብ። ጸሎት ንጎ ንጎ ኣለና ሰዓት 9። ኣብኣ እናሓሰብና ንምጻእ እሞ ኣትሊስት ሰዓት 9:30 እንተኣተና እኳ ፍርቂ ሰዓት ጸሊና ልክዕ ብሰዓትና ሰዓት 10 ክንጅምር ኢና። ሰዓት 10 ካብ ገዛና ንብገሱ። ሰዓት 10 ክበሃል ከሎ ካብ ገዛና ሰዓት 10 ኢና ንለዓል ማለት እዩ። ኣብዚ ክንበጽእ ከለና 10:30 ይኸውን ኣሎ። ስለዚ ብሰዓትና ብዙሕ ከምኡታት እንተዘይደጋግምናዮ ብሰዓትና ንራኸብ። ንሕና ሲ ከምዚ ብዙሕ ዘረባ ዝድልየና ሰባት ኣይኮንናን፣ ለባማት ኢና። ጠፍኣና ኣይኮነን ማለት እዩ፣ ንመዘኻኸር እምበር። ስለዚ ሰዓት 10 ኣብዚኣ ንራኸብ እሞ፣ እቶም መዘምራን ሰዓት 10 መጺኦም ሲ ይጽበዩና፣ ይጽበዩና ክንመጽእ ማለት እዩ። ኣይድንጉዩን እዮም ንሳቶም። ሰዓቶም ተረኺቦም ደው ኢሎም ኣለዉ። 10 ጀሚሮም ከኣ 11 ልክዕ ከኣ ይውድኡ ኣለዉ በታ ሰዓቶም። ንሕና ከኣ እስኪ ከምኡ ሰዓት 10 መጺእና፣ ኣምሊኽና፣ ኣመስጊንና፣ ቃል ኣምላኽ ሰሚዕና፣ ልክዕ ፋዱስ ከኣ ካብዚ ወጺእና ፌሎውሺፕ ጌርና ኣብ ታሕቲ ከይድና ገዛና ክንከይድ ሓደራ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ናብ ቃል እግዚኣብሔር ኣምላኽ ክንከይድ ኢና። ቃል ኣምላኽ ምስ ተማሃርና ድሕሪኡ እቲ ፌሎውሺፕ ኣብ ታሕቲ ኣለና፣ ጀሚርናዮ ኣለና። ስለዚ ኣብቲ ፌሎውሺፕ ተራኺብና ነቲ ፌሎውሺፕ ተሳተፍቲ ክንከውን። ብቐዳማይ ብዙሕ ሰብ ክመጽእ እዩ ኢልና ብዙሕ ቅጫ ኣዳሊና፣ መጀመርያ ብዙሕ ቅጫ ተሪፍና ማለት እዩ። ስለዚ ኩልኻትኩም መጺእኩም ዋላ ቁሩብ ደቓይቕ ይኹን ኣብ ታሕቲ ውርድ ኢልኩም ሰላም በሉና ኢኹም። እግዚኣብሔር ይባርኽኩም። ሎማዓልቲ መልእኽተኛ ኮይኑ ዘገልግለና ሓውና ዮሴፍ ማና እዩ። ኣገልጋሊ ዮሴፍ ንቕድሚት ክመጽእ እዩ። ቃል እግዚኣብሔር ከቕርበልና እዩ። እዚ ቦታ እዚ ንዮሴፍን ንመንፈስ ቅዱስን ክሓድጎ እየ። ጎይታ ይባረክ። የሱስ ጎይታ እዩ። ኣሜን። ኣምላኽ ይመስገን። እዛ ድምፂ ትገብር ኣላ ናይ ታሕቲ ድያ? ሕራይ እንዳተጸመምና ቀልብኹም ሓሳብኩም ናብዚ ይኹን። ጎይታ ይባረክ። ኢየሱስ ጎይታ እዩ። ከምዚ ፓስተር ክብሎ ዝጸንሐ ኢየሱስ ክመጽእ እዩ። ኣሜን። ኣንታ ክትህብትም ትደሊ ደለኻ፣ ሃብትኻ ከይረኣኻ ይኽእልኻ ኢየሱስ ክመጽእ እዩ። ኣንታ ትመሃር ደለኻ፣ ምናልባት እታ ዲግሪ ቆቢዕ ከይገበርካያ ከለኻ ኢየሱስ ክመጽእ እዩ። ኣሜን። ኢየሱስ ክመጽእ እዩ። ማራናታ። ጎይታ የሱስ ይባረክ። ክመጽእ እዩ። እቲ ዝዓበየ ተስፋና የሱስ ወዲ ኣምላኽ ክመጽእ ቀሪቡ። ኩነታት ባዕሉ ይነግረና ኣሎ። መጽሓፍ ቅዱስ ኣብ ማቴዎስ 24፣ ሉቃስ 21 ወይ ድማ 14 ማርቆስ ኬድካ ወይ ድማ ራእይ ዮሃንስ ኬድካ ምንባብ ኣየድልየካን እዩ። ሎሚ ኩነታት እዩ ዝነግረና። ዋላ ዓለም እያ ትነግረና ዘላ የሱስ ክመጽእ ከም ዝቐረበ። ኢየሱስ ጎይታ እዩ። ኣሜን። ኣምላኽ ይመስገን። ኩላህና መጽሓፍ ቅዱስ ከነውጽእ ኢና። ኣብ ያዕቆብ 5 ሎማዓልቲ እግዚኣብሔር ሂብና ዘሎ ቃል ሕጽር ዝበለ ክገብሮ ክፍትን እየ። ብድሕሪኡ ቁሩብ ጸሎት ክንጽሊ ኢና። ጎይታ ይባረክ። ኣሜን። እግዚኣብሔር ይመስገን። ሃሌሉያ። ኣብ ቃል እግዚኣብሔር ክልተ ሃና ዝበሃላ ኣንስቲ ንፈልጥ ኢና። እታ ሓንቲ ኣብ ብሉይ ኣላ፣ እታ ሓንቲ ድማ ኣብ ሓድሽ ኪዳን ኣላ። እታ ኣብ ብሉይ ኪዳን ዘላ ኣብ ቀዳማይ ሳሙኤል 15 ንረኽባ። እታ ካልኣይቲ ድማ ኣብ ሉቃስ 1 ኣብ 37 ንረኽባ። ነዘን ክልተ ሃና ሽመን ሓደ ዓይነት እዩ። ሓደ ዓይነት ዘግብረን ነገር ድማ ነይሩ። ክልቲአን ናይ ጸሎት ኣዴታት እየን ነይረን። ኣለኹም ዶ ምሳይ? እታ ኣብ ብሉይ ዘላ ሃና ውላድ ከም ዘይነበራ ኩላህና ንፈልጥ ኢና። ሰብኣይ ነበራ፣ ውላድ ግን ኣይነበራን። ካልኣይቲ ሰበይቲ ድማ ነይራቶ። እሳ ብፍረ ከርሳ ተባሪኻ፣ ቆልዑ ብዙሓት ነይሮም፣ ሃና ግን ኣይነበራታን። ቆልዑ ኣይነበርዋን። ሃና ግን ቆልዓ ትጸምእ ነይራ፣ ውላድ ትጸምእ ነይራ። ክቱር ዝኾነ ጽምኣት ማለት እዩ። በቃ ትምነ ነይራ። ካንዲ ኣነስ ከምዚ ኢለ ክሓልፍ፣ ካንዲ ውላድ ዘይብለይ ኮይነ ክሓልፍ እንዳበለት ኣዝያ ተማርር ከም ዝነበረት ንፈልጥ። ኣብ ሽሎ ዝበሃል ቦታ ከይዳ ኣብ ቅድሚ እግዚኣብሔር ክትጽሊ ከላ ድማ ንሪኣ። እቲ ሽዑ ዝነበረ ኣገልጋሊ፣ ኣረጊት ኣገልጋሊ፣ መንፈሳዊ እርግና ዝሓዞ ሰብኣይ ኤሊ ዝበሃል፣ ትጽሊ ከም ዝነበረት እውን ኣይተረድኦን። እንታይ ደኣ ወይኒ ኣብዚሓስ ሰኺራስ ስቕ ኢላ ትዛረብ ዘላ መሲልዎ። ወይንኽስ ካባኺ ኣውጽእዮ ከም ዝበላ ቃል ኣምላኽ ይነግረና። ንሳስ ኣነስ ወይኒ ዝሰተኹ መስተን ዝሰተኹ ሰብ ኣይኮንኩን፣ እንታይ ደኣ ውሽጠይ እተመረርኩ ሰብ እየ ኢላቶ። እንታይ ደኣ ብጸሎት እየ ንኣምላኽ እንታይ ድገብር ዘለኹ፣ ዘፍስስ ዘለኹ ሽግረይ ኢላቶ። እዛ ሰብ እዚኣ ጸሎታ ከተፍስስ ከላ ግን ንርእሳ ጥራይ ዘይኮነ፣ ሳሙኤል ክውለድ ጥራይ ዘይኮነ፣ ወይ ድማ እቶም ተረፉ ካልኦት ሓሙሽተ ቆልዑ ተዋህዋ ክትወሃብ ጥራይ ዘይኮነስ፣ ንእስራኤል እያ ትጽሊ። ትጽሊ ነይራ። እሳ ዝጸለየቶ ምስ ተወልደት ኣብ እስራኤል ሰማይ ተኸፊቱ ድምፂ ኣምላኽ ክመጽእ ጀሚሩ ማለት እዩ። ረይዎ ማዕረ ክንደይ ሓይሊ እግዚኣብሔር ኣብ ህይወትና ከም ዝሃበና፣ መፍትሒ ከም ዝሃበና፣ ሰማያት ከፊትካስ ኣምላኽ ንሰባት ክዛረብ ከሎ ክነስምዕ ንኽእል ምዃንና ብሃና ክንመሃር ንኽእል ኢና ማለት እዩ። እታ ኣብ ሓድሽ ኪዳን ዘላ ሃና ድማ ኣረጊት መበለት ከም ዝነበረት፣ 84 ዕድሚኣ ከም ዝነበረት፣ ግናኸ ለይትን መዓልትን ብጾምን ብጸሎትን ንእግዚኣብሔር ተገልግሎ ነበረት ይብለና። ጓል 84 ዓመት ኣብራኻ ዓጺፋ ንኣምላክ ክትልምን ብጾም ንእግዚኣብሔር ከተገልግል ካብ ከኣለሲ ወዲ 25 ዓመት ኮንካ ደኣ ብርክኻ ዘይተዓጽፈሉ እንታይ እዩ? ወዲ 35 ዓመት ኮንካ ደኣ ብርክኻ ዘይተዓጽፈሉ እንታይ እዩ? ወዲ 40 ዓመት ኮንካ፣ ወዲ 18 ዓመት ኮንካ ደኣ ብርክኻ ዘይተዓጽፈሉ እንታይ እዩ? ሪኹም ክልቲአን ሃናስ ትምህርቲ እየን ገይረን። ኣብ ሓድሽ ኪዳንስ እንታይ ገይራ? በቃ ተንበርኪኻሲ ብጾምን ጸሎትን ከይወፀት ካብ ቤት ኣምላኽ ንኣምላኽ ተገልግሎ ነበረት ይብለና። ሃሌሉያ። ኢየሱስ ጎይታ እዩ። ሎሚ እንመሃሮ ገብረኣብ ሓውና ቅድሚ ሕጂ መንሽን ገይርዋ እዚ ጎይታ ካብ ዝበኒ መንፈስ ኣምላኽ ፕሮባብሊ 3 ወርሒ ይኸውን እዩ እዚ ናይ ጸሎት ዝብል ኣርእስቲ ትንክፍ ኣቢልዋ ሓሊፉ። ሳሮን እውን ብቐዳማይ ትንክፍ ኣቢላታ ትሓልፍ ነይራ። ሕጂ ድማ ትንክፍ ዘይኮንና ይዕሪና እትው ኢልና ክንመሃሮ ኢና። ጎይታ ይባረክ። ሓፂር ጎይታ ይባረክ። ክንደዮነት ኢና ካባይ ጀሚርካ ናይ ጸሎት ህይወትና ተሓድገ ብኮሮና ምክንያት፣ በዚ ሃጠው ቆጠው ፖለቲካ መፂ ዘሎ ምክንያት፣ ብናይ ሚድያ ምክንያት ጸሎትካ ዝተሓደግካ ሰብ ክንደይ ኣሎ? ተማረኸ በቃ ጸሎትካስ ተማረኸ። በቃ ብርክኽ ኢልካ ንጎይታ ትጽሊ ዝነበርካ፣ ብዛዕባ ህዝብካ ትነብዕ ዝነበርካ ጀረረረ ድብል ነርስ፣ እቲ ጀረር ዝብል ነበረ ንብዓት ናበይ ይኸይድ? ህዝብና ኣብ ረህዋ ስለ ዘሎ ድዩ? ቀሲንካ ሪላክስ ትገብር ኣለኻ ኣብ ፓራዳይስ? ይርዳእና ኣሎ? ናበይ ይኸይዱ? ኢልና ሎም ክንሓትት ኢና። እግዚኣብሔር ኢነርጃይዝ እንታይ ክገብሮ ከተስኣልና። ኣምላኽ ይመስገን። ኩላህና ካብ ዘለና ይኹን ትስኢና ንኽብሪ ኣምላኽ ኢልና ሓጻር እያ እታ ጽሕፍቲ። ያዕቆብ ምዕራፍ 5 ካብ 13 ስጋዕ 18 ዘሎ ጽሑፍ ኢና ብሓንሳእ ኮይንና ከነንብቦ። ጎይታ ይባረኽ። ኣብ ማእኸልኩም ሓሳረ መከራ ዝጸግብ ኣሎ ይጸሊ፣ ሕጉስ ዶ ኣሎ ይዘምር። ኣብ ማእኸልኩም ከ ዝሓመመ ዶ ኣሎ ንሽማግለታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኹም ሰብ እዩ ዝነበረ። ዝናብ ከይዘንብ ከኣ ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነበን። ከም ብሓድሽ ድማ ጸለየ፣ ሰማያት ከኣ ዝናብ ሃበ፣ ምድሪ እውን ፍሪኣ ኣብቆለት። ክንጽሊ ኢና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ በዚ ረፍዲ እዚ እግዚኣብሔር ምሳና ስለ ዘለኻ፣ ሓለዋኻን ፍቕርኻን ምሕረትካን ከኣ ስለ ዝበዝሓልና ነመስግነካ ኣለና። ሕጂ ድማ እግዚኣብሔር ኣምላኸ፣ ቃልካ ክንምሃር ብክርስቶስ ኢየሱስ እንሆ ንዳሎ እሞ፣ ብመንፈስካ ጌርካ ክትገልጸልና ብክርስቶስ ኢየሱስ ንጽሊ። ንቓልካ ከምቲ ዝግባእ ኮይኑ እግዚኣብሔር ኣብ ውሽጥና ከይኣቱ እሞ ከይዓይ ዝዋጋእ ዘበለ ኩሉ ሓሳብ እዛ ምድሪ እዚኣ ይኹን ናይ ኣጋንንቲ ኣሰራርሓ ዝተኣስረ ይኹን፣ ኩሉ ክብሪ ንስኻ ውሰዶ። ብጎይታ በኢየሱስ ክርስቶስ ስም ኣሜን። ጎይታ ይባርኩም። ኮፍ በሉ። ጎይታ ይባረኽ። ካብ ፍቕዲ 13 ስጋዕ 18 እየ ኣንቢበ፣ ሓጻር ማለት እያ። ኣብዛ ሓጻር ዘንበብክዋ ግን ሸውዓተ ግዜ ብዛዕባ ጸሎት ዝብል ጽሑፍ ኣሎ። ናይ እምነት ጸሎት ክትጽልዩ ከለኹም ኢዶም ኣንቢሮም ይጸልይሉ። ከምዚ ኸማና ድኹም እዩ ነይሩ፣ ግን ጸሎት ጸለየ፣ ሰማያት ተዓጽወ፣ ጸሎት ድማ ጸለየ፣ ሰማያት ተኸፍተ እናበለ ሸውዓተ ግዜ ብዛዕባ ጸሎት ይዛረብ ኣሎ። ጸሎት መዓት ክንዲ ምንታይ ልክዕ ትጽሊ ዶ ክትብሎ ከለኻ ንሰብ፣ ንሓደ ሰብሲ ትጽሊ ዶ ቸርች ኢልካ ክትሓትት ከለኻሲ ከተንፍስ ዶ ኢልካ ምሕታት ከማን ይቐልል። ከተንፍስ ዲኻ ኣለኹም ዶታ? ልክዕ ከምኡ ኢልካ ምሕታት ይቐልል ማለት እዩ። ዘይጽሊ ኣማናይ፣ ዘይጽሊ ማሕበር ኣምላኽ ቸርች ክትበሃል ከማንስ ብቕዕቲ ኣይኮነትን ማለት እዩ። ስለዚ እንታይ ይብለና ኣሎ? ጸሎት፣ እታ ርእሲ ሂበያ ዘለኹ እንታይ እያ? ጸሎት ጻድቕ ብግብራ ብዙሕ እንታይ ትገብር? ርኢኹም ኣለኹም? ጸሎት ጻድቕ ብግብራ ብዙሕ ተስልጥ እያ። ግብሪ ኣለዋ። ምስ ጸለኻሲ ዘረባ ጥራይ ኮይኑ ኣይኮነን ትተርፍ ዘሎ። እንታይ ደኣ? ፕራክቲካል። በቲ ጸለኻዮ መጠን እንታይ ትገብር እያ? ኣብ ደገ ኸይዳ ኣብ ትጸለኻዮ ቦታ እንታይ ትገብር እያ? ትሰርሕ እያ እዩ ዝብለና ዘሎ። ጸሎት ጻድቕ ብግብራ ብዙሕ ሂደት ኣይበለን፣ ምናልባት ኣይበለን፣ ሓደ ሓደ ግዜ ኣይበለን። እንታይ ደኣ? ብዙሕ ተስልጥ እያ። የሱስ ጎይታ እዩ። ስለዚ ምስላጥ ኣብ ህይወትና እንተ ደይርኢና ሳምቲንግ ጎዲልና ኣሎ ማለት እዩ። ምስላጥ ኣብ ዓሌትካ እንተ ደይርኢኻ ገለ ነገር ጎዲሉ ኣሎ ማለት እዩ። ምስላጥ ኣብ ሃገርካ እንተ ደይርኢኻ ገለ ነገር ጎዲሉ ኣሎ ማለት እዩ። ምስላጥ ኣብ ማሕበርካ እንድሕር ደኣ ርኢኻ ገለ ጎደሎ ኣሎ። ጸሎት ጻድቕ ብግብራ እንታይ ትገብር? ተስልጥ እያ። ጻድቕ ዝብል ዘሎ ንዓና እዩ። ሕቶ የብሉን። ጻድቕ ምዃን ከይድካ ቢዘን ምቕማጥ ኣየድልየካን። ብክርስቶስ ምእማን እዩ ዘድልየካ። ኣሜን ዶ? እስከ ኣሜን በሉ። ብኸምኡ እኮ ኢኹም ዓቐበት ኣይወጻኹም፣ ቁልቁለት ኣይወጻኹም። እንታይ ደኣ ብኸምኡ ተዋሂብና። ብርና ወርቂ የለኝም፣ ሰላሜ ግን ታላቅ ነው። ምስኪን ሰው ቢመስል እንኳን ውስጤ ግን ኃያል ነው። ጎይታ ይባረኽ። ሪኢኹም ኣለኹም? ብክርስቶስ ብምእማንና ጻድቕ ተባሂልና ኣለና እምበር እንታይ ይብለና ኣሎ? ጸሎት ጻድቕ ብግብራ ብዙሕ ተስልጥ እያ። ስለዚ እንተጸሊኻሲ ከተስልጥ ናይ ግድን እዩ ማለት እዩ። ኢየሱስ ጎይታ እዩ። ኣብ መጽሓፍ ቅዱስ ኣብ ካልኣይ ዜና 7:13 14 ኩላህና ንፈልጦ ቃል እዩ፣ ብቓልና እውን ንፈልጦ ኢና። ንሰማይ ዝናብ ከየውርድ እንተዓጸኽዎ፣ መን እዩ ዝዛረብ ዘሎ? እስኪ እግዚኣብሔር በሉ። ህዝቢ ኣምላኽ ሓደ ቃል ኮይና ኩልና ክሓተኩም ከለኹስ ብሓንሳእ ኮንኩም እግዚኣብሔር በሉ። ናይ ሰይጣን መልሲ ተኮይና ሰይጣን ዋላ ድሓን በሉ። ሰይጣን ካብ ዝርሓቕ ተኢለኩም ይርሓቕ ዶ ወይ ይርሓቕ ትብሉ ኣለኩም ማለት እዩ። ድምፅኹም ክስማዕ ኣሎ። ንህያዋን ነገልግል ከም ዘለና ክርዳእና ምእንቲ። ንሰማይ ዝናብ ከየውርድ እንተዓጸኽዎ፣ ነንበጣውን ንምድሪ ክበልዓ እንተኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተሰደድኩ፣ ኣብ መንጎ መን? ንመን እዩ ዝዛረብ ዘሎ? ንህዝቡ እዩ ዝዛረብ። ሰማያት ንመን ዓጺሉ? ንህዝቡ። ኣንበጣ ንመን ሰዲድሉ? እኽሊ ናይ መን? ናይ ህዝቡ። ፌራ ናብ መን መጺኡ? ናብ ህዝቡ። ሕጂ ግን ሓንቲ ቁልፊ ሂቡ፣ ከምዚ እንተገበርኩ እዞም ሰለስተ በላዕተኛታት እዚኦም ተሰዲደስ መፍትሕ እንሀለካ ይብሎም ኣሎ። እንታይ ኢሉ ሽዑ? ውርድ ምስ በለ ኣብቲ 14 እንታይ ይብል ኣሎ? ርእይዎ። እንታይ ይብል ኣሎ? እቲ ብስመይ እተሰምየ ህዝበይ ትሕት እንተ ሕዙለይ፣ እንተ በለ፣ እንተ ለመነ፣ ካብ ክፉእ መንገዱ ድማ እንተ ተመልሰ፣ ኣነ ሽዑ ካብ ሰማይ እንታይ ይገብር? ይሰምዕ። እንተ፣ እንተ፣ እንተ ጸሎት ጻድቕ ብግብራ እንታይ ትገብር እያ? ተስልጥ። ኣብቲ እንተ ገለ ነገር ክመልእ ኣለዎ ማለት እዩ። ዝንብርከኽ ሰብ ክህሉ ኣለዎ ማለት እዩ። ነዞም ሰባት ዝብሎም ዘሎ እዚ እዩ። ንእስራኤላውያን ዝብሎም ዘሎ፣ ኣብ ሓድሽ ኪዳን ድማ ንዓና ብክርስቶስ የሱስ ኣብ ያዕቆብ ዝዛረበና ዘሎ ጸሎት ጻድቕሲ ብግብራ እንታይ ትገብር? ተስልጥ። የሱስ ጎይታ እዩ። ኣሜን። ኣብ ማቴዎስ ድማ ክዛረብ ከሎ 6 ድሕሪ ዳርኢን 5 ክጽልዩ ከለኹም ባቦለታ ክጽልዩ ከለኹም ምናልባት እንተጸለኹም ይብል ኣሎ ድዩ? ክጽልዩ ከለኹም ማለት ትእዛዝ እዩ። ትእዛዝ ማለት ክጽልለካ እዩ። ማሕበር ኣምላኽ ዝጽልሎ ኣማንስ ክጽልለዎ እዩ ዝብል ዘሎ ማለት እዩ። ሓጺሩ ክጽልዩ ከለኹም፣ ክትጸምኡ ከለኹም ይብል ማለት እዩ። ስለዚ ግድነት እዩ። ኣብቲ ህይወትና ሲ እንታይ ተወሃሃደ ክኸውን ኣለዎ? ጸሎት ማለት እዩ። ሕጂ ናይ ማሕበር ኣይኮንኩም ድብለኩም ዘለኹ። ብዓርቢ ወይ ድማ ክንእውጅ ከለና ብዛዕባ ሃገር ኩልና ኢና ንዛረብ ዘለና። ህይወትና ናይ ጸሎት ህይወት ክህልዎ ኣሎ። እዛ ናይ ጸሎት ህይወት ተልል ምስላጥ የለን። ከምቶም ኣብ ዓለም ዘለዉ ንጎይታ ዘይፈልጡ ክትጭነቕ ትኽእል ኢኻ ማለት እዩ። ዲፕረስ ክትከውን ትኽእል ኢኻ ማለት እዩ። ዝኾነ ነገራት ከጋጥመካ ስለምንታይ? ምስላጥ ዝበሃል ኣብ ህይወትካ ስለ ዘየለ። ኢየሱስ ጎይታ እዩ። ኣሜን። ኣብ ማቴዎስ 7 እንድሕር ዳኣ ርኢና ድማ ለምኑ ክትረኽቡ ኢኹም፣ ጸውዑ መልሲ ድማ ትረክብ፣ እንተኳሕኲሕካ ኸ ይኽፈተልካ ይብለና ማለት እዩ። ጎይታ ይባረኽ። ሕጂ ምናልባት ዘይኽፈተልና ዘሎ ኣጸቢቕና ስለ ዘይኳሕኳሕና ወይ ድማ ሮንግ ካንሸሎ ንኩሕኩሕ ከይንህሉ ክንጥንቀቕ ይግባአና እዩ ማለት እዩ። ወይ ድማ ፈጺምና ኣይንልምንን ኣለና፣ ኣይንጽውዕን ኣለና ማለት እዩ። እምበር ኣምላኽ እንታይ ይብለና? ጎይታ ባዕሉ እዩ ዝምሂርዎ። ባዕሉ ጎይታ፣ እቲ ሰማይን ምድርን ዝፈጠረ ጎይታ ባዕሉ እዩ ምሂርዎ። እንታይ ኢልዎ? ስለ ዘይኳሕኳሕኩም እዩ ዘይኽፈተልኩም ዘሎ እቲ ማዕጾ እዩ ዝብሎም ነይሩ ነቶም ህዝቢ። እዚ ያዕቆብ ክጽሕፎ ከሎ ባይዘወይ ኣብቲ ሽዑ ዝነበሩ ኣይሁድ 100% ኣይሁድ ኮይኖም ክርስትያን እዮም እዚኣቶም። 100%። ኣህዛብ ከይተሓወሶም እዚ መሰጅ እዚ ንዓቶም ይኸይዱ ማለት እዩ። ነቶም ኣመንቲ ክርስትያናት ኣይሁድ ዝነበሩ ግን ናብ ክርስትና ዝኾኑ ከም በዓል ጴጥሮስ ዝመራሕቶም ማለት እዩ። ንዕኦም እዩ ዝዛረብ ዘሎ። ንዓና ድማ ሎሚ ነቶም ኣመንቲ ብክርስቶስ ይዛረበና ዘሎ ማለት እዩ። ኢየሱስ ጎይታ እዩ። ኣሜን። ጎይታ ይባረኽ። እምበኣር ኣብቲ ቅድሚ ሓደ ክጅምር፣ ኣብ ማእኸልኩም ሓሳረ መከራ ይጸግብ ኣሎ ዶ? ሽዑ እንታይ ኢሉ? ኣሜን። ጽብብ ዝበለኹ ሰብ ክህሉ ይኽእል እዩ። መፍትሒ ናይታ ምጽባብ ግን መፍትሒ ትኾነላ እንታይ ይብልና ኣሎ? ጸሊ። እስኪ ኣብ ዮናስ 1 ነውጻእ ኩላህና። ኣብ ምዕራፍ 2 ዮናስ ንፈልጦ ኢና። ናይ ኣምላኽ ነቢ ታሪኽ ኩላህና ንፈልጦ ኢና። እንታይ ይብለና ኣሎ ኣብቲ ዮናስ 2:2 ረእይዎ። ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር እንታይ ገበረ? ጸለየ። ኣብ ምንታይ ኮይኑ? ኣብ ከብዲ ዓሳ ኮይኑ፣ ኣብ ሽግር፣ ዓሚቕ ሽግር፣ ኣዝዩ ዘሸግር፣ ክትወፃሉ ዘይኽእል ተስፋ ዘይብሉ ማዕሙቕ ኮይኑ፣ ሲኦል እዩ ከማን ድብሎ እሱ። ኣብ ሲኦል ኮይነ ናብ እግዚኣብሔር ተማህለልኩ፣ እግዚኣብሔር ድማ ካብ መቕደሱ እንታይ ገበረ? ሰምዐ። ኣብ ግዜ ሽግር፣ ሕጂ ኣብ ያዕቆብ ከምኡ ይብል ኣሎ፣ ኣብ ጸበባ ዝሓልፍ ሰብ ደለኩም እንታይ ይግበር? ይጸሊ። ካልእ መፍትሒ ናብትን የማን ጸጋምን ምኻድ የብልካን ማለት እዩ። ናብ ኣምላኽ እንታይ ትገብር? ትጽሊ። ሕጂ እንታይ ይብል ኣሎ? በለ ድማ ካብ መከራይ እተላዕለ ናብ እግዚኣብሔር ኣእወኹ፣ ንሱ ኸዓ መለሰለይ። ኣብ ከብዲ ሲኦል ኮይነ ኣእወኹ፣ ንስኻ እውን ድምፀይ ሰማዕኻ። ኣብ ዓሚቕ ሽግር ኮንካ፣ ኣብ መከራ ኮንካ ክትጽውዕ ከለኻ እግዚኣብሔር እንታይ ይገብረካ? ይሰምዓካ። መዓስ? ምስ ጸለኻ። መፍትሒ እኮ እዩ ዝበና ዘሎ እግዚኣብሔር። እዚ ክንከፍተሉ ንኽእል መፍትሒ ይበና ኣሎ። ኢየሱስ ጎይታ እዩ። ኣሜን። ኣብ ግብረ ሃዋርያት 16:15 ድማ ጳውሎስን ሲላስን ተቐጥቂጦም ኣብቲ እስር ቤት ምስ ተደርበዩ እንታይ ገብሩ ነበሩ? ዜማ እናዘመሩ እናለመኑ ንኣምላኽ የመስግኑ ነበሩ ይብለና። ኣብ ምንታይ እዮም ነይሮም? ኣብ ሽግር። ቁስሎም ደሞም እንዳፈሰሰ ከሎስ እንታይ ገብሩ ነይሮም? ዜማ እንዳዜሙ እንዳመስገኑስ እንዳዜሙ ኸ እንታይ ገብሩ ነይሮም? ይልምኑ ነይሮም። ዝኾነ ነገር ከዓ ንፈልጦ ኢና። ጎይታ የሱስ ይባረኽ። ኢየሱስ ጎይታ እዩ። ኣሜን። ጎይታ ይባረኽ። እቲ ካልኣይ፣ ኣብ ማእኸልኩም ዝሓመመ ዶ ኣሎ? ኣብ ማእኸልኩም ዝሓመመ ሰብ ዶ ኣሎ? ንመን እዩ ዝዛረበሉ? ነቲ ሕብረት እኳ እዩ ዝዛረብ ዘሎ። ኣብ ማእኸልኩም ዝሓመመ ሰብ ዶ ኣሎ? እወ ኣሎ። እምበኣር ሽማግለታት ይጸውዑ እሞ ዘይቲ ኣምጺኦም ድማ ንሳቶም ይጸልይሉ። እታ ናይ እምነት ጸሎት እንታይ ክትገብሮ እያ? ክትፍውሶ እያ። ሓጢኣት እንተልይዎ እውን እንታይ ክግበረሉ እዩ? ይቕረ ክበሃለሉ እዩ። ኢየሱስ ጎይታ እዩ። ብስም ጎይታ እናጸውዑ እንታይ ይግበርዎ? ይጸልይሉ። ዘይቲ እናለኸዩ ይጸልይሉ። ሆስፒታል እውን ኢመርጀንሲ እውን ዘኽይድ የብልካን ማለት እኮ እዩ። ሜዲካል ስኩል ትመሃሩ ዳ ከይትህልዉ እምበር። ኢየሱስ ጎይታ እዩ። እቲ መፍትሒ ይብና ዘሎ ኣብ መንጎኹም ዝሓመመ ሰብ ዶ ኣሎ? እምበኣር ንሽማግለታት ማሕበር ይጸውዕ እሞ ዘይቲ እናለኸዩ ይጸልይሉ፣ እግዚኣብሔር ድማ ከተንስኦ እዩ። ሓጢኣት እንተልይዎ እውን ይቕረ ክብለሉ ይብለና ኣሎ። ኣምላኽ ይመስገን፣ ኢየሱስ ጎይታ እዩ። ኣብ መዝሙር 103:3 እንታይ ይብለና? ኩላህና ንውፃዮ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ከዓ ይፍውስ። ቃል ኣምላኽ እዩ። ንስኺ ንማሕበር ኣምላኽ ወይ ንዓይ ኢልና ክንወስዶ ንኽእል ኢና። እዚ ንኹሉ ኣበሳኺ እንታይ ይገብር? ይቕረ ይብል። ንሕማምኪ ድማ እንታይ ይገብር? ይፍውስ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ሳልሳይ፣ ምእንቲ ንሓድሕድኩም ድማ ጸልዩ። ኣሜን። ምእንቲ እንታይ? ነንሕድና። ኣነ ጠጠው ክብል ሓይሊ ክረክብ እንተኾይነ ንስኻትኩም እንታይ ክትገብሩለይ ኣለኩም? ክትጽልዩለይ። ኣነ ድማ ክጽልየልኩም ይግባእ። ነንሕድና እንታይ ክንገብር ኣለና? ክንጸላለ፣ ሓጢኣትና ድማ ክንእመን ከም ዘለና እዩ ቃል ኣምላኽ ዝነግረና ዘሎ ኣብዚ ያዕቆብ። ነንሕድኩም ሓጢኣትኩም ተኣመኑ፣ ነንሕድኩም ድማ ጸሎት ተጸላለዩ ይብለና ኣሎ። ጎይታ ይባረኽ። ኢየሱስ ጎይታ እዩ። ኣብ ቃል እግዚኣብሔር ኣብ ቆሎሴ 4:12 ሓደ ናይ ጸሎት ተጋዳላይ ሰብ ከም ዝነበረ ቃል ኣምላኽ ይነግረና። ስለ ማሕበር ኣምላኽ እንታይ ዝገብር? ብጸሎት ዝጋደል ጅግና ከም ዝነበረ። እንታይ ክኾኑ? ሙሉኣት ኮይኖም ኣብ ቅድሚ ኣምላኽ፣ ቃል ኣምላኽ ምእንቲ ክበርሃሎም ይጽሊ ከም ዝነበረ ይነግረና። ጎይታ ይባረኽ። ቆሎሴ 4:12፣ እቲ ሓደ ካባኻትኩም ባርያ ክርስቶስ የሱስ ሙሉኣት ብኩሉ ፍቓድ ኣምላኽ ርዱኣት ኮንኩም ደው ክትብሉ ኩሉ ሳዕ ብጸሎት ዝጋደለኩም ዘሎ ኣጴፍሮስ ሰላም ይብለኩም ኣሎ ይብለና። እንታይ ይጋደል ነይሩ እዚ? ናይዚ ኣገልግሎት እንታይ ነይራ? ሙሉኣት ኮይኖም ኣብ ቅድሚ ኣምላኽ ምእንቲ ጠጠው ክብሉ፣ ነቲ ቃል ኣምላኽ ድማ ክግለጸሎም ምእንቲ ስኒ ኩሉ ግዜ ብጸሎት ይጋደለሎም ነይሩ ማለት እንታይ ማለት እዩ? ሰብ ክድቅስ ከሎ፣ ክሕርኒ ከሎስ እንታይ ይገብር ነይሩ? ይጽሊ። ኣብ መንጎና ድማ ከምኡ ክህልወና ኣለዎ ማለት እዩ። ነንሕድና ዝደኸመ ሓውኻ ብዛዕባኡ ካብ ምዝራብ ብዛዕባኡ ምጽላይ ይበልጽ። ኣንታ ኣሜን በሉለይ። ኣይትዛረቡ እንዲኹም ስምዕ። እንታይ ድዩ ቤት ገይርና ዘሎ? ኣብ እንታይ ኢና ውዒልና ዘለና? ጸሎት ጠፊኡና ዘሎ? ብዛዕባ ሰብ ክንታኾብ ጥራይ። ኣንታ ዝወዲ ማና ዝደሓን ድዩ? እንታይ ደኣ ዓቢሩ? ንበይኑ ክዛረብ ጀሚሩ። ክንጽሊ ዝግብኣና ነንሕድና። ውስተ ሓብተይ፣ ውስተ ሓወይ፣ ናይ ቤተሰብ እንዳበልና ክንጽሊ። ስለ ዓሌትና ከማን፣ ስለቶም ዘይደሓኑ ህዝብና ከማን ክንጽሊ እግዚኣብሔር ጸዊዕና። ዋይ ኻ እዚ ደኣ ይርዳእና እንዴ? ታወዲ ማና ታወዲ ንድሕሪት ትምለስ ትብሉ። ተረዲእንካ ተገበርካዮ እዩ። ተረዲእና ንገብሮ ዘለና ሰማዕቲ ጥራይ ኮይንና ዘበና ሙሉእ 15 ዓመት ኣብ ቤት ኣምላኽ ጌርና ናይ ጸሎት ህይወት ስለ ህዝብና ከማን ግዲ ዘይብለና ተኮይኑ ፈሊጥካ እንታይ ጥቅሚ? ክንነብረሉ ይግባኣና። ካብ ምንታይ ተበጊሰ ከምዚ ይብል ኣለኹ እንድሕር ዳ ኢልኩም ኣሕዋተይ፣ ናይ ዓርቢ ጸሎትና ተትክዎ ሓፍ በጻብዕቲ ዝቁጸሩ ማዕረ ዝመርሕ ከማን ዝሰኣነሉ ግዜ በጺሕና። ዝመርሕ ዝቆረና ይግብኦ እዩ። ቤት ኣቦኻ ሽም ናይታ ቤተክርስትያን እንታይ ድዩ? መድኃኔዓለም ይመሲልኩም ቀንዲ ሽማ። ኢየሱስ ዝሃባ ሽም እንታይ እያ እታ ቤት? ቤተይሲ ዓዊልኩም ቤተይሲ ቤት ጸሎት ትበሃል። ቤት ጸሎት፣ ቤት ፈውሲ፣ ቤት ምጽንናዕ፣ ቤት ፍቕሪ፣ ቤት ዕርቂ። እዚ እዩ ቤት ኣምላኽ። ጎይታ ይባረኽ። ነዚ ኢና ተጸዊዕና እምበር ንሽሙ ካብ ሰብ ተገሊልና ጴንጠ ተባሂልና እዚ ጥራይ ኣይኮነን። ንሕና ጾር ናይ ህዝብና ከይተረፈ እዩ እግዚኣብሔር ሂብና ዘሎ። ጾር ዓሌትና ከይተረፈ እዩ እግዚኣብሔር ሂብና ዘሎ። እቶም ዘይደሓኑ ዓሌትና ንመን ይጽበዩ ኣለዉ? ንስኻ ብርኪ ክትዓጽፍ፣ ኣነ ብርከይ ክዓጽፍ፣ ንስኺ ብርኪ ክትዓጽፍ ይጽበዩ ኣለዉ። በርከታ ኢለኩም ኣርእስትና እንታይ ሎሚ? ጸሎት ጻድቕ ብግብራ እንታይ ትገብር እያ? ተስልጥ። ነኮኻ ጸልየሉ፣ ሰሊጡ ክትሪኦ ኢኻ ክድሕን ከሎ። ንሓትነ ክጸልየላ ክትሪኦ ኢኻ ክድሕን ከሎ ማለት እዩ። ቁልፊ ሂብና ከምዚ ገይሩ እግዚኣብሔር። በዚ እየ ዝርከብ። ኣሜን ኣሜን። ኢየሱስ ጎይታ እዩ። ኣሜን ሃሌሉያ። ስለዚ ብጸሎት ዝቃለስ ሰብ ኣብ ቆሎሴ 1:10 እውን ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹም ብኩሉ ንእግዚኣብሔር ባህ ከተብሉ ንኡ ብቑዓት ኮንኩም ክትመላለሱ ንጽሊ ኣሎና። ኢኹም እዞም ቀዳሞት መንፈሳውያን እንታይ እዮም ዝገብሩ ነይሮም? ስለታ ማሕበርሲ በቃ ሙሉእ ኮይኖም ኣብ ቅድሚ ኣምላኽ ሰናይ ነገር ድማ ክፈርዩ፣ ካብ ውሽጦም ፍቕሪ ክወፅእ፣ ካብ ውሽጦም ሰላም ክወፅእ፣ ካብ ውሽጦም ዕርቂ ክወፅእ፣ ትግሃት ክወፅእ፣ ምንቃሕ ክወፅእ፣ ትኺትን ስንፍናን ጥራይ ዘይኮነስ፣ እንታይ ደኣ ጽቡቕ ነገር ካብኣቶም ክወፅእ ምንቲ ይጽልዩ፣ ነንሕዶም ይጻለሉ። ከም ማሕበር እንታይ ትገብር ነይራ? ትጻላለ ነይራ። ኢየሱስ ጎይታ እዩ። ኣሜን ኣሜን። ኢየሱስ ጎይታ እዩ። ኣብ ሕልፍኛ ኣትያ ማዕጾ ዓጽያ ትጽሊ ነይራ። ጎይታ ይባረኽ። እቲ ራብዓይ ጸሎት ጻድቕ ብግብራ ብዙሕ ተስልጥ እያ። እዛ ክብለኩም እታ ርእሲ ዝሃብናያ ማለት እዚኣ። እዝራ ካብቲ ተገዚኦሞ ዝነበሩ ምድሪ ናብ እስራኤል ክምለስ ከሎ ነቲ ንጉስ ሰራዊት ዘሕልፉና ሃቡኒ ምባል ሲሕፈረኒ ይብል። ሕጂ ሸፋቱ ነይሮም ኣብቲ መንገዲ በንጢሶም ክኸዱ ከለዉ፣ ህዝቢ ሒዞም ክኸዱ ከለዉ ዝኸትርዎም ነይሮም እዮም። ጥሪቶም ዝሕድግዎም ወይ ዝቐትልዎም ሰባት ነይሮም እዮም። ሕጂ ንንጉስ ክሓትትሲ መሰል ነይርዎ እዩ። ሰራዊት ሃበኒ፣ ሓደ ክፍለ ሰራዊት እሞ ቀቅድመይ እናኸዱ ሲ ደጀን ኮይኖምኒ ሲ ናብታ ከተማ ክእትውኒ ኢየሩሳሌም ምባል ይኽእል ነይሩ እዩ። ግን እዚ ምባል ስሕፊርዎ። ስለምንታይ? ብእምነት ተኣማሚኑ ነይሩ። ጎይታ ብእምነት ከሕልፈና እዩ ገሊሉ ኮንፊደንስ ገይሩ ስለ ዝነበረ እንታይ ኢሉ? ነቲ ህዝቢ እንታይ ገበርና? ኣብቲ ሩባስ እንታይ ገበርና ይብል? ንሕናን ደቅናን ጥሪትናን ሲ ጾምን ጸሎትን እንታይ ገበርና? ኣወጅና። እግዚኣብሔር ከኣ ሰምዓና። ኣሜን ኣሜን። ኢየሱስ ጎይታ እዩ። ኣሜን። ምስ ጸለየ ሲ እግዚኣብሔር ከኣ ሰሚዑ ሲ ብሰላም ብደይ ወታደር እንታይ ገይሩ? የሕሊፍዎም። ኣሜን። ጴጥሮስ፣ ያዕቆብ ድማ ኣብ ግብረ ሃዋርያት ድማ እንታይ ይብለና ቃል ኣምላኽ? ሄሮድስ ድማ ንያዕቆብ ኣሰየፎ ይብለና። ኣይሁድ በዚ ተሓጒሶም ምስ ረኣየሲ ንጴጥሮስ ድማ እንታይ ገበሮ? ሓዞ ይብለና። እታ ማሕበር ግን እንታይ ትገብር ነይራ ይብለና? ስለ ጴጥሮስ እንታይ ትገብር ነይራ? ትጽሊ። ኣታ ትጽሊ ትኮኑ ኩልኹም። ስለ ጴጥሮስ ትጽሊ ነይራ። እሶም ኣብቲ ገዛ ኮይኖም እንዳጸለዩ ከሎሲ እቲ ናይ ጸሎት ተግባር፣ እታ ብግብራ ተስእል ጸሎት ግን እንታይ ትገብር ነይራ? መልኣኽ ሒዛ ትኸይድ ነይራ። ናብቲ እንዳ ማርቆስ ገዛ ከይዳ ስኒ እንታይ ትገብር ነይራ? ጸሎት ሰሚዓት ካብኡ ወፂኣት ናብ እስር ቤት ከይዳ ሲ እንታይ ትገብሮ ነይራ? ሰንሰለቱ ትፈትሕ ነይራ፣ መዓጹ ትፈትሕ ነይራ። ኣየነይቲ? እታ ናይ ግብሪ ጸሎት። ጸሎት ጻድቕ ብግብራ እንታይ ትገብር እያ? ተስልጥ። ይጽሊ ነይሮም። ጴጥሮስ ከዓ ብመልኣኽ ተመሪሑ ተዓጂቡ ናብኣቶም ይመጽእ ነይሩ። ክንጽሊ ከለና እቲ ጸሎትና ወፂኡ ተግባራዊ ይኸውን እየ ድብለኩም ዘለኹ። ደቂ ካብ ድራግ ኣትዮም ዘለዉ ጸሊ እሞ ካብ ድራግ ከናግፎም ከሎ ክትርኢ ኢኻ። ኣሜን ኣሜን። ኢየሱስ ጎይታ እዩ። ገለ ምዩቕ ዘብለካ ኣብ ናብራኻ ዘሎ ጸሊ እሞ ተፈቲሑ ክትርኢ ኢኻ። ሲምፕል ሲምፕል መፍትሕ ንህለብዚ ኮለል ኣይንበል። ኢየሱስ ጎይታ እዩ። ቀሊል ነገር እዩ እግዚኣብሔር ይብና። ጸሊ መፍትሕ ኣሎ። ዝሓመመ ፋሚሊ ዘለካ ጸሊ እግዚኣብሔር ክፍውሶ ትምህርቲ ክገብር ከሎ ክትርኢ ኢኻ። ሽዑ እንታይ ክትብል ኢኻ? እዚ ሕማም እዚ ወዲ ኣምላኽ ምእንቲ እንታይ ክገብረሉ? ክኸብረሉ። ኢየሱስ ጎይታ እዩ። ኢነርጃይዝ ክንከውን ይግባአና እዩ። ክንጽሊ ይግባአና እዩ። ዘይጽሊ እንተኾንካ ኣማኒ ኾንካ ብለኩም ኣለኹ። ዘይንጽሊ እንተኾይንና እንታይ ኢና? ኣይነተንፍስን ኢና። ካብ ዕፁብ ፊስቶ ኣየር ደይ ኣትወእቶ ክንደይ ሰርቫይቭ ክትገብር ትኽእል? ልክዕ እታ ነብስና ከምኡ እያ ትጭነቕ። ኣቦና ድሕሪ ዋላ ኣብ ድኻምካ እንታይ ትገብር? ጎይታ ጸዊዕካ እምበር ሓይሊ ሃበኒ። ብርእስኻ ድማ ይኸውን እዩ ባይዘወይ። ከም ዝተመክሕ ኣነ ክጽሊ ገለ ኢልካ ኣይኮነን። እሞ ፈሪሳዊ እዩ ከማን ዝገብረካ። እንታይ ደኣ? ኣብ ቤት እስራኤል ሲ መንፈስ ምህለላን ንስሓን ድማ እንታይ ክገብር እዩ? ክእቱ። ኣሜን። ንሓጢኣቶም ዝኸውን ጉድጓድ ቢላ ድማ ክፈጥረሎም እዩ። ኢየሱስ ጎይታ እዩ። ኣሜን። ስለዚ ንሕና ግን እንታይ እንተ እሺ ለኩም ዓንቶይ ዝክርዋ ዲኹም? እንተ ኣይተረስዕዋ። እንተ ለመንካ፣ እንተ ትሕት በልካ፣ ኣብታ እንተ ክንኣቱ ኣለና፣ ንሕና ክንጽሊ ኣለና። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ሃሌሉያ። ክትጽውዕኒ ኣብ 29 ኤርምያስ ኩላህና ንፈልጦ ኢና እዚ ቃል ጉይ ጉይ ዝብል ዘለኹ። ክትጽውዕኒ መጺእኹም ድማ ክትልምኑኒ ኢኹም እሞ ኣነ ድማ እንታይ ክገብረኩም እየ? ዝሰምዕ ፓስተር ኣብዚኣ ከሎ እንታይ ኢሉ? ዝሰምዕ ኣምላኽ እዩ ዘለና ኢሉ። ኣሜን። ጸሎት ሰሚዑ ዝምልስ ድብል መዝሙር ምሽ ነይሩ? ሎሚ እኮ እዚኢታት ጠፊኡ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሓምሻይ እቲ ናይ መጨረሻን ኢለዮ ዘለኹ ኤልያስ ከማና እዚ ድኹም ሰብ እዩ ዝነበረ። ረይዎ ያዕቆብ ምስ ምንታይ ማዕራርየና ኣሎ? ምስ ተነጢቑ ናብ ሰማይ ዝኸደ፣ ምስ ትእምርቲ ዝገበረ፣ ከመይ ዝበለና እግዚኣብሔር ነቢሲ እንታይ ይብለና ኣሎ? ኤልያስ ከምዚ ኸማና ድኹም ሰብ እዩ ዝነበረ ክብለና ኣሎ። ኩሎ እንታይ ማለት እዩ? ብኻልእ ትግርኛ ኣዘራርባ ኤልያስ ከምዚ ካብ ገበረስ ንስኻ ድማ ክትገብር ትኽእል ኢኻ። ቃል ኣምላኽ ረእይዎ። ልክዕ ከም ኤልያስ ክትገብር ትኽእል ኢኻ እዩ ዝብለና ዘሎ። እንታይ ክንገብር ንኽእል? ትምህርቲ ክንገብር ንኽእል። ንሰማይ ጠጠው በል ተዓጾ ተይልናስ ክንዓጹ ንኽእል ኢና ማለት እዩ። ካብ ሰማያት መጺኡ፣ ካብ ካልኣይ ሰማይ መጺኡ ዝዋግኣና መንፈስ ጠጠው በል ተይልናስ ጠጠው ክብል ይኽእል እዩ ማለት እዩ። እንታይ ይብለና? ከምዚ ኸማና ድኹም ክነሱ ኢልና ንሰማይ ዝናብ ከይዝንብ ዓጸዋ እሞ 3 ዓመትን ፈረቓን ድማ ርግጥ ኢላ። ርግጥ ማይ የለ፣ ዝናብ የለ፣ ዝረአ ቆጽሊ የለ። ብመን? ብሓደ ነቢ። ብምንታይ? ብሓጢኣት ናይ እስራኤል ስለ ዝጓሃየ፣ ባህ ስለ ዘይብሎ፣ እግዚኣብሔር ስለ ዘይኸበርስ፣ በሉ ሕራይ ኣብዚ ዲኹም ዘለኹም ኢሉስኒ ርግጥ ኣቢሉ ንሓንቲ መበለት ጥራይ ትቕልበሉ ጥራይ ኣትርፍ። ቅጫ ዝሰንክተሉ ሰበይቲ ግና ሕሩጭ እንታይ ነይሩ? ዘይውዳእ። ኣንታ ምሳይ ኣለኹም ዶ? ታሪክ ተረዲእኩም ዶ ኣሎ? ንድላይ ይኸፍተሉ፣ ንድላይ ድማ እንታይ ገብር? ኔሽን ብምሉእ ዝኽእሉ ሚድል ኢስት ዓፂዎ ሰማያትሲ ንሓንቲ ሰበይቲ ግን ከፊትላ። በቃ ኣነን ወደይን እኮ ክንመውት ኢና ኢላት። ቅጫ እባ ምፅለይ ኪድ እሞ ኢለዋ። ቅጫ ንዓይ ግን ሒዝካ ዘይምፅእ። ዋ ኣነን ወደይን ሓንቲ በሊዕና፣ እዛ ቅጫ እዚኣ በሊዕና እንታይ ክንገብር ኢና ኢለ? ሞት ኣብ ገዛ ክሞት ዝበሃል ኣይቀርብን እዩ። ኣሜን ኣሜን። ጥራይ ኣምፅለይ እሞ ንዓባይ ኣምፅለይ ኢልዋ። ኣሜን። ቁርፅ ኣቢላ ምስ ምፅእክሉሲ እቲ ሓርጭ ዋላ ነቲ ዓዲ ብምሉእ ገጠር ዝመፀ ኩሉ ዓዲ ብምሉእ ተብልዕ ሰበይቲ። ንዑ ጥራይ ብልዑ ኢላ ቅጫ ምስንካ ጥራይ ኢሉ ፍልፍል። ሰላምካ ከምኡ የንጀርብ። ኣሜን ኣሜን። በቃ ሰላምካስ የንጀርብ። ክትድቅስ ከለኻስ ይጥዕመካ። ፅቡቕ ድቃስ ክትድቅስ። ኣምላኽ ኤልያስ ኢና እምበር ኤልያስ ድኹም ከም ዝኸማና ሰማያት ካብ ዓጾስ ንስኻትኩም ከዓ ክትገብርዎ ትኽእሉ ኢኹም ይብለና ኣሎ ቃል ኣምላኽ። በቃ ኣሜን። ኣታ ኣሜን በሉ። ኢየሱስ ጎይታ። ሽዑ ድማ በሉ ሕራይ ክኸፍተልኩም እየ ኢሉ ከዓ መፍትሒ ኣብ ኢዱ እንድዩ። ኣካብ ክኸፍቶ ደሊ ኢልዎ። ሸታት ዘባይ ወየስ ዝናብ ድማ ሽዑ ከምዛ ሻወር ወፅያ። ምድሪ ድማ እንታይ ክትብል ጀሚራ ሽዑ? ቋሊኣ ክትብል ጀመረት። ኣብ ኢድ ኣማንስ እዚ ዓይነት ፓወር ዘቐመጠ እግዚኣብሔር ኢና ነምልኽ ዘለና። ጣዖት ኣይኮንናን ነምልኽ ዘለና። ሃይማኖት ኣይኮንናን ንስዕብ ዘለና። ንሕና ንክርስቶስ ኢና። ጎይታ የሱስ ይባረክ። ስለዚ እዚ ሓይሊ እዚ ሒዝካ ከለኻ ክጃጅስ ናይ እግዚኣብሔር ፍቓድ ኣይኮነን። ፍቓድ ኣምላኽ እዚ ኣይኮነን። እነግረኩም ኣለኹ፣ ኢየሱስ ጎይታ እዩ። ኣሜን ሃሌሉያ። ኣብ ማቴዎስ 18:18 ኩላና ንፈልጦ ኢና፣ ንፈልጦ ኢና እዚ ቃል እዚ። ኣብ ምድሪ ዝኣሰርክሞ ኩሉ ኣብ ሰማይ ድማ ተኸውን እሱር። መላእኽቲ ገላ ክተስሮ ይተሓስቡ። ካልኣይ ሰማይ ናይ ኣጋንንቲ እዩ። ኢየሱስ ጎይታ እዩ። ኣሜን። ተረገጥ፣ ሽግር ትፈጥር፣ ጭንቀት ትፈጥር፣ ዕግርግር ትፈጥር ኣብ ቤተይ ይኣስረካ ኣለኹ ከለኻ ሲ ኣብ ኢድካ ሂብካ ኣለኹ። ሰኣን ምእሳርካ ኢኻ እምበር ተፈቲሑ ሉዝ ኮይኖም ድላዮም ዝገብሩ ዘሎ ማለት እዩ። ስለዚ ናይ ጸሎት ኪ ሎም መዓልቲ እግዚኣብሔር ይበና ኣሎ። ክንኣስረሉ ንኽእል፣ ክንፈትሓሉ ንኽእል። ኣብ ቤትና ሰላም ነምጻሉ መንገዲ፣ ዕረፍቲ ነምጻሉ መንገዲ፣ ኣብ ህዝብና ከይተረፈ ሰላም ነምጻሉ መንገዲ መፍትሒ ነግረና ኣሎ ሎሚ። ካብዛ መዓልቲ እዚኣ ሎም መዓልቲ በጃኹም፣ በጃኹም፣ በጃና ኩላህና ንንበርከኽ። ዝሰምዕ ኣምላኽ እዩ ዘለና። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እምበር ሸውዓተ ነጥቢ ክዛረበ እግዚኣብሔር ዝሰምዓሎም መንገዲ ናብ ጸሎት ክንከይድ ኢና። ኣሜን። ሸውዓተ ነጥብታት ጸሎትና ዝስማዓሉ መንገዲ። ቀዳማይ ብስም መን ክንጽሊ ኣለና? ናይ ድሕነት ንምህሮ ተማሃርና ካልኣይ ግዜ ኢየሱስ መዘኻኸሪ ይኹነና እዩ። ኣሜን። እቲ ቀዳማይ ነጥቢ እምበኣር ጸሎትካ ክስማዕ ብሽም ካልእ ዝበሃል ነገር የለን። ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ብስም የሱስ ጽልይዎ ዘበለ ኩሉ ኣቦይ ንዓይ ምእንቲ ክኽብርሲ ብስመይ እትጽልይዎ ዘበለ ጸሎት ኩሉ እንታይ ክገብረኩም እየ? ክሰምዓኩም እየ። ኢየሱስ ጎይታ እዩ። ካልኣይ ከም ፍቓድ ኣምላኽ እንተጸለና፣ ከም ፍቓድ ጌርና እንተጸለና ይብለና ቃል ኣምላኽ ኣብ ቀዳማይ ዮሃንስ 5:14 ከምቲ ፍቓዱ ጌርና ሓደ ነገር እንተለመናዮ፣ ሓደ ነገር እንተለመናዮ እንታይ ኢኻ ትደሊ? እቲ ነገርካ እንታይ እዩ? ከም ፍቓዱ ጌርካ እንተለመንካዮ፣ ኣሜን፣ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ኣሜን። ከም ፍቓዱ ጌርና እንተለመናዮ ስኒ፣ ይሰምዓና። ኣይሕሱን እዩ ይብለና ቃል ኣምላኽ። ኣምላኽ እዝኑ ዶ ይቃንዖ እዩ? ዝሕሱ ኣምላኽ ኣይኮንናን ነምልኽ። ኣሜን። ሳልሳይ ብቅድስና ህይወት ክትነብር ከለኻ ጸሎትካ ክስማዕሲ፣ ውሽጥኻ እንታይ ይኸውን? በቃ። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ ተባሂሉ ከም ተጻሕፈ፣ ከይተቐደስካ፣ ንሓብትኻ እንዳጸላእኻ፣ ንሓውኻ እንዳጸላእኻ፣ ረጊጽካዮ እንዳኸድካ፣ ጎረባብትኻ እንዳጸላእኻ፣ መሳርሕትኻ፣ ድላኻ እንዳገበርካ፣ ትጽሊ፣ ትጽሊ፣ ደይስማዕ ትብል። ከመይ ኢሉ ክስማዕ? ኣብ ቀራርፊ ሶዶም ኣይመልእ እዩ። The same thing ከምኡ ማለት እዩ። ሕጂ ቅድስና ክህልወና ኣሎ። ኢየሱስ ጎይታ እዩ። ብቅድስና በቃ ናብ እግዚኣብሔር ክንቀርብ ይግብኣና። ሽዑ ክንጽሊ ከለና ቀልጢፉ ጸሎት መልሲ ካብ ኣፍ ደገ ኮይኑ መጻ ኩሉ። ኣሜን። ድሌትካ ዘበለ። ራብዓይ፣ ብእምነት ክንጽሊ ይግብኣና። ኩሉ ግዜ ብእምነት። ኣሜን። ብእምነት ሓንቲ ነገር ክንገብር ኣይንኽእልን ኢና። ኣሚንና ክንጸሊ፣ ኣመንኩ፣ ስለዚ ድማ ተዛረብኩ። ኣሜን። እታ ናይ እምነት ጸሎት ድማ ነቲ ሕሙም እንታይ ክትገብሮ እያ ኢልና? ትፍውሶ እያ ኢልና። ኣለኹም? ናይ እምነት ጸሎት ከም ዝሕፍዎሲ ኣሚንካ በቃ። ክርስቶስ እንድሕር ደኣ ንለምጻም ዳህሲሱ ዝሕዊ ኮይኑሲ፣ እዚ ለምጺ ዘሎ ሕማም፣ ናይ ሓጢኣት ለምጺ ዘለዎ ሰብ ድማ ምስ ጸለኻሉስ ከም ዝሓዊ ክትኣምን ክትክእል ኣለካ። ነቲ ጸለኹሞ ከም ዝረኸብኩሞ እመኑ እሞ ይኾነልኩም እያ ትብል እታ ቃል ኣብ ማርቆስ ዘላ። ስለዚ ነቲ ንጽልዮ ዘበለሲ እግዚኣብሔር እምነት፣ እምነት ካብ ምንታይ ይመጽእ? ኣሜን። ሰማዕ ቃል ኣምላኽ ክትኮን ይኽእል ኣለካ። እንታይ ኣለኹም ዶ? ካልእ ክሰምዕ ተውዒልካ ድማ ናታ እምነት እያ ትህልወካ። ካልእ ፈልጥዋ ኢኹም፣ ባዕልኹም ፍለጥዋ፣ መልስዋ። ያ፣ ካልእ ክትሰምዕ እንድሕር ውዒልካ እቲ ካልእ ኢኻ ትኸውን። ቃል ኣምላኽ ክትሰምዕ ተኾይንካ ግን ኣምላኽ፣ ቃል ኣምላኽ ሰብ ኮንካ ትወጽእ። ኢየሱስ ጎይታ፣ እምነት ሒዝካ ትወጽእ። ሓምሻይ፣ ጸሎት ዘይምቁራጽ። ኩልኹም እስኪ ኣውጽዋ እዚኣ ዝነውሐት ቃል ኣምላኽ ጥቕሲ ኣብ መጽሓፍ ቅዱስ እያ፣ ረይዋ። ኩልኹም ኣውጽዋ። ቀዳማይ ተሰሎንቄ 5:17። ዝነውሐት ዳርጋ ክልተ ፔጅ እያ። ኣውጺኹማ ዶ? ቀዳማይ ተሰሎንቄ 5:17 ኢለ። ዝነውሐት ኣብ መጽሓፍ ቅዱስ ጥቕሲ ኢለኩም እኮ። ትንብቡለይ። እንታይ ትብል ኣላ? ዋ፣ ኣንታ መጽሓፍ ቅዱስ ግዲ ይብሎምን እዩ። ሒዝኩሞ ምሽ ኣለኹም? ቀዳማይ ተሰሎንቄ 5:17 ዝነውሐት ክብለኩም ከሎ ኣንጻር እየ ዝዛረብ ዘለኹ። በቃ፣ እንታይ ትብል ኣላ? ሜይቢ ድሓጸረት ጥቕሲ እያ ትኸውን ኣብ መጽሓፍ ቅዱስ እዚኣ። ሪኹም ኣለኹም? ከይባተኩም ጸልዩ። ከየቋራርጽካ ኩሉ ግዜ እንታይ ክትገብር ኣለካ? ይጽሊ። ወይ ድማ ኣብ ሉቃስ 18 እንድሕር ደኣ ከየድና፣ እንታይ ይብለና? ከይቀበጹ ክጽልዩ ድማ ብምስላ ከም ዝበሎም ይብለና። ብዛዕባ ምንታይ ኣምጺኡ? ንሓንቲ መበለት ኣምጺኡ። እታ መበለት እንታይ ትገብር ነይራ? ናብዚ ዓመፀኛ ዝኾነ ፈራዳይሲ ትኸይድ ነይራ። እምቢ ይብላ፣ ትኸይድ፣ እምቢ ይብላ፣ ትኸይድ። ላሕ ኣቢላቶ። ፈልጦ ኢና ታሪክ ኩላህና። ድሓር ትምልሻ ምስ መፀቶሲ፣ "ተኸኮ ቢልሃኒ፣ ምእንቲ ካልኣይ ግዜ ከይትምለሰለይ ፍትሒ ገብረላ።" ረእዩ ኢሉ ሽዑ ጎይታ። ረእይዎ እዚ ዓመፀኛ ዝብል ዘሎ። እዚ ዓመፀኛ ሰብ እዚ ከምዚ ካብ ገበረስ፣ ሰማያዊ ኣቦኹም ግዳ ክንደየናይ መንፈሱ ኣብዚሑ ዘይበኩ። ስለዚ እንተ ደይ ረኺብናዮ፣ ዓንቶይ ዝሓስብ ነይረ ኮፍ ኢለ ከለኹሲ፣ ብ10 ጠልጠል ዝበለ ነገር፣ ብ10 ገመድ ጠልጠል ዝበለ ክትደሊ። ክትበትከን ኣለካ፣ ኩለን ተን 10 ደሓን ንበል። ሓንቲ በትክ። ክንደይ ተሪፈን? ትሽዓተ። በትክ። ሸሞንተ ተሪፈን። በትክ። ከምኡ እንዳበልካ ስጋዕታት ሓንቲ ትተርፍ ከላ፣ ደኺመ ኢልካ ትኸይድ ካብ ምሕሰቡ። ሕጂ ናይ ጸሎት ህይወትና ኣብ ቅድሚ ኣምላኽ ወዲቕና ዝደለናዮ ነገር እግዚኣብሔር ከምጽእ ኣለና ኣብ ምቕራብና እንታይ ንኸውን? ጸሊ ማለት ስጋዕ ትረኽቦ እንታይ ክትገብር ኣለካ? የሱስ ጎይታ እዩ። ስለዚ ዝጸለ ናይ ዓመታት፣ ክንደይ ዓመታት እንደጸለሉ ሓወይ ዘይተፈወሰ፣ ሓብተይ ዘይተፈወሰ፣ ደይደሓኑ ትብል ተኾይና፣ ንጸሊ። ኣብታ ጫፍ ኢኻ በጺሕካ ዘለኻ። ስለዚ እቲ ሓምሻይ ከየቋረጽና ክንጽሊ ከም ዘለና። ሻድሻይ፣ ብጾምን ጸሎትን እተሰነየ ጸሎት ክኸውን ኣሎ። እዚ ድማ እንታይ እዩ? ከምዚ ዓይነት መንፈስ ድማ ብደይ ጾምን ጸሎትን ሲ እንታይ ኢልዎም ጎይታ? ኣይወጽእን እዩ ኢልዎም። ገሊኡ ድማ ጸሎት ጥራይ ዘይኮነ ሲ ጾም እውን ከላ የድልዮ ማለት እዩ። ሕጂ ባይ ዘ ወይ ጾምና እንተ ደይ ጸሊና ዳይት ኢኻ ትገብር ዘለኻ። ይርዳእና ኣሎ? ዳይት ኢና ንገብር ዘለና። ስለዚ ክንጸውም ከለና ክንጽሊ ኸኣ ይግባኣና እዩ ማለት እዩ። ጎይታ ይባረኽ። ከምዚ ዓይነት መንፈስ ድማ ብጣዕሚ ችክ ድብል መንፈስ እንተኾይኑ ከኣኒ ጾምን ጸሎትን ይንቀል። ጎይታና ክርስቶስ ዝበሎ እዩ እዚ። የሱስ ጎይታ እዩ። ኣሜን። ሻውዓይ ድማ ምስጋና ተሓወሶ ጸሎት እዩ። ኣሜን። በቃ ከምቲ ጸሎት መሃረና ምስ በሎ ንጎይታ እንታይ ኢልዎም? ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትኻ ትምጻእ። ርእይዎ፣ ክጅምር ከሎ ዋላ እንታይ ድብል ዘሎ? ክብሪ ኣምላኽ እዩ ዝገልጽ ዘሎ። ሽዑ ድሓር ክወርድ እዩ። ካብ ፈተና ድሕነና ክብል እዩ፣ ንበልዖ ምግቢ ሃበና ክብል እዩ። ሓቀይ? ሕጂ ግን እንታይ ይብል ኣሎ ግን? ኩሉ ግዜ ክንጽሊ ከለና ድማ ለመንቲ ጥራይ ዘይኮንና ኣመስገንቲ ምስ ተገበረልና ድማ ከነመስግን ይግባኣና እዩ ማለት። ጎይታ የሱስ ይባረኽ። ስለዚ እዚ እዩ ናይ ሎም መዓልቲ ትምህርትና። እንታይ እያ እታ ርእስና ኢለኩም? ሕዝዋ በጃኹም። ቅድሚ ሕጂ ሓሊፍኩም ኣለኹም ብዙሕ ግዜ ግን፣ ጸሎት ጻድቕሲ ብግብራ እንታይ ትገብር? ብዙሕ ተሰልጥ እያ። ስለዚ ክንሰልጠና እንድሕር ደኣ ኮይና ስኒ ከም ጸሎት ጻድቕ ኮይና ክንጽሊ ይግባኣና እዩ። ኣሜን። ኢየሱስ ጎይታ። ኩላህና ክንትስእ ኢና። ሓጺር ጸሎት ክጽሊ እየ። ቀንዲ ግን ሕጂ ክጽሊ ደልየ ዘለኹ ናይ ብሓቂ ጸሎተይ ተወሲድኒ። ክጽሊ እውን ሓይሊ የብለይን። ክጽሊ ከለኹ ሓሳባት ይዋግኣኒ ትብል ነብሲ ንቕድሚት ትመጹ ኢኹም። ብሓንሳእ ንኹልኹም በብሓደ ምስቲ ግዜ ክንጽሊ ንኽእል ኢና፣ ግን ብጅምላ ክንጽሊ ኢና። ጎይታ ይባረኽ። ኣነ ናይ ጸሎት ህይወተይ ክቕየር ደልየ ትብል ነብሲ ንቕድሚት ክትመጽእ እያ። ጎይታ ይባረኽ። እዚ ድሕፍር የብሉን። ናብ ቅድሚት ምውጻእ ድሕፍር የብሉን። ድሕፍር ደይምጽላይ፣ ድሕፍር ኣብ ዘይኸውን ግዜ ዝበልዕ ነገር ምውዓል እዩ። ኣብ ቅድሚ ኣምላኽ ወጺኻ ግን ምጽላይ ሓይሊ ኢኻ ትረክብ። ጎይታ የሱስ ይባረኽ። ኢየሱስ ጎይታ እዩ። ሃሌሉያ። ቢኒ ሓወይ ዋላ መዝሙር ግበረልና። መንፈስ ቅዱስ ህይወትና እንዳሓተትና፣ ቀደም ናይ ጸሎት ህይወት ዝነበረና እግዚኣብሔር ክመልሰልና ዕጽፊ ገይሩ ይኽእል እዩ ንሱ። ኣሜን። ይኽእል እዩ። ሃሌሉያ። ኣሜን። ሃሌሉያ። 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 ጌታ ኢየሱስ ኣምላኬ ሆይ አትልቀቀኝ፣ በጭንቀቴ ጥሬሃለሁ፣ ዝም አትበለኝ፣ ነጥቀህ አውጣኝ። መሞት በጥቂቱ፣ መውደቅም በጥቂቱ መሆኑን አይቻለሁ። ከመሞት ጠብቀኝ፣ ማዕበሉም እንዳይስበኝ፣ ጎርፉም እንዳይወስደኝ። ጌታ ኢየሱስ አትተወኝ፣ አምላኬ ሆይ አትልቀቀኝ። በጭንቀቴ ጥሬሃለሁ፣ ዝም አትበለኝ፣ ነጥቀህ አውጣኝ። መሞት በጥቂቱ፣ መውደቅም በጥቂቱ መሆኑን አይቻለሁ። ከመሞት ጠብቀኝ፣ ማዕበሉም እንዳይስበኝ፣ ጎርፉም እንዳይወስደኝ። እስኪ ህይወትና እንዳመርመርና ኣሕዋተይ። ኣንታ ያዕቆብ ከመይ ደኣ ከምዚ ትብል? ኣንታ እስራኤልሲ ከመይ ኢልካ ኢኻ መገደይ ካብ ኣምላኽ ርስዕቲ እያ፣ ፍርደይ ድማ ካብ እግዚኣብሔር ሓሊፉ ኢልካ እትዛረብ? እቲ ወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣእምሮኡ ከም ዘይምርመርንሲ ኣይፈለጥካን ዶ ኣይሰማዕካን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ድማ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግን ሓይሎም ከም ንስሪ ይሕደስ። ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን። እግዚኣብሔር ኣቦ። ጎይታ ሓይሊ ትህብ ንስኻ ኢኻ። ነታ ዝጸመአት ነፍሲ እግዚኣብሔር ሓይሊ ትህባ ንስኻ ኢኻ። ናትካ ገይሩ ዘፍቅረኒ እንዳኾነ ኣብ ዘበነይ እዩ ከም ኢየሱስ ገይሩ ዘፍቅረኒ እንዳኾነ። ትበልጽ ኢኻ ካብ ኣቦይ ካብ ኣደይ ወወወይ፣ ትበልጽ ኢኻ ካብ ኩሎም የዕሩኽተይ ወወይ፣ ትበልጽ ኢኻ ወይ ካብ ኣቦይ ካብ ኣደይ ትበልጽ። ካብቲ ጉድጓድ ናይ ሞት ዘውፀኻያ ንነፍሰይ እግዚኣብሔር ኢኻ ህይወት እግዚኣብሔር፣ እግዚኣብሔር። ካብቲ ጉድጓድ ናይ ሞት ወይ ካብቲ ጉድጓድ ናይ ሞት ዘውፀኻያ ንነፍሰይ እግዚኣብሔር ኢኻ ህይወት እግዚኣብሔር፣ እግዚኣብሔር፣ እግዚኣብሔር ረዳኢ ኣይኮን ዘይመጽእ ነይሩ። ኣበይ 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 ምሃለኹ፣ ኣበይ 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 ምሃለኹ። ሃሌሉያ። ካብ ጉድጓድ ዘውፅኣና እግዚኣብሔር፣ ሓይለይ ክሕደስ እግዚኣብሔር ከም ንስሪ ናብ በረኽቲ ክድይብ እግዚኣብሔር ኣቦ ብክርስቶስ ኢየሱስ ናብ በረኽትታት ክንጎይ እግዚኣብሔር ጉልበት እትበና ንስኻ ኢኻ። ኣነ ሎሚ ሓይለይ ክሕደስ እየ ትብል ነፍሲ ንቕድሚት ትውፃእ። ኣሕዋተይ፣ ናይ ጸሎት ህይወተይ ክቕየር ደሊ እየ ትብል ነፍሲ ንቕድሚት ትውፃእ። ማሎ ቶሮሎቦሽ እመየለጋስ ወወወይ ወይ ኣበይ ምሃለኹ ይገርመኒ ካበይ ከም ዝመጻኹ ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኩሉ ኣሰራርሓኻ ይገርመኒ ኩሉ ኣሰራርሓኻ። ኣሜን ኣሜን። ይገርመኒ ኩሉ ክኣቱ ክወፅእ ፍቕርኻ ገርመኒ። ኣሜን ኣሜን። ክትንስእ ክድቅስ ወይ ፍቕርኻ ገርመኒ ይገርመኒ ኣነስ ገሪምኒ ፍቕርኻ ኣነስ ይገርመኒ ኣነስ ይገርመኒ ወይ ግብርኻ ኣነስ ይገርመኒ። መመሊሰ ክባርኾይ መመሊሰ ክባርኾይ መመሊሰ ክባርኾይ መመሊሰ ክባርኾይ እታ ንዓኻ ዝኽእለት ኩላ መዓልቲ ትኹን ብርኽቲ። ኣሜን። እታ ንየሱስ ዝፈለጥናላ መዓልቲ ብርኽቲ። ሃሌሉያ። ኦይ ኦይ ወይ ይገርመኒ ኩሉ ኣሰራርሓኻ ሰብ ጌርካኒ ኦይ ኢየሱስ። ኣሜን። ይገርመኒ። ሃሌሉያ። እግዚኣብሔር ንባርከካ። ኣሜን። ኩላህና ካብ ዘለና ክንትስእ ኢና። ኣእዳውና ክነልዕል ኢና። እግዚኣብሔር ሓይሊ ክሕድሶ፣ ሓይሊ ናይ ኩላህና ክሕድሶ። እዞም ኣብ ደይ ወጻኹም ሓፊርኩም ዲኹም? ክርዳእኒ ይኽእልኒ እዩ። ነፍሲ ወከፍና ካብ ኣገልገልትና ኩላህና ሓይሊ ዘድልየና ኢና። እዚ ሎሚ መንፈስ ቅዱስ ዝዛረበና ዘሎ ስርየስ ኮይኑ እዩ ዝዛረበና ዘሎ። ህዝበይ እናጠፍአ እንታይ ኢልዎም ኣብ ሃጌ ክዛረብ ከሎ፣ "ንስኻትኩም ኣብ ስልማት ትቕመጡ ኣለኹም፣ ቤተይ ግን እንታይ ኮይና ዓንያ?" ኢልዎም። እምበኣርሲ ኢልዎም፣ "ናብ ኣኽራናት ኪዱ፣ ዕንጨቲ ድማ ኣምጽኡ፣ ንቤተይ ድማ ስርሕዋ" ኢልዎም። ሃሌሉያ። ናይ ጸሎት ሓይሊ ትልወጥ። ኣብ ሰማይን ኣብ ምድርን ኣብ ትሕቲ ምድርን ስልጣን ዘለካ፣ ዝተዛረብካዮ እትገብር፣ ታሪኽ ዝምስክረልካ፣ ንሕና እውን ኣብ ህይወትና ዝጠዓምናዮ ንምስክረልካ እግዚኣብሔር። ኦ እግዚኣብሔር ኣቦ፣ ብጌታ በኢየሱስ ክርስቶስ ስም እንሆ እዘን ኣሕዋት ቅድሚኻ ተንበርኪኸን ሓይልና ክምለስ፣ ጉልበት ክወሃበና፣ እግዚኣብሔር ብመንፈስካ ክትረዳእና እናበላ ኣብ ቅድሜኻ ይመጻ ኣለዋ። እግዚኣብሔር ኣቦየ፣ ንርእሰን ኮይነን ዓሌተን ክኾና ምእንቲ፣ ንምድሪ ክኾና ምእንቲ እግዚኣብሔር ኣቦ ክትረድአን ብጎይታ በኢየሱስ ክርስቶስ ስም እግዚኣብሔር ኣቦየ ይጽሊ ኣለኹ። ከም ንስሪ እግዚኣብሔር ናብ በረኽቲ ክወጻ፣ ሓይለን ክሕደስ እግዚኣብሔር ኣቦ ብክርስቶስ ኢየሱስ። ስለ ህዝበን ክነብዓ እግዚኣብሔር ኣቦየ፣ ስለ ጥፉኣት ክነብዓ እግዚኣብሔር ኣቦየ፣ እቲ ኣብ ሃና ጓል ፋኑኤል ዝነበረ ሓይሊ ኣብ ልዕሊአን ክኸውን እግዚኣብሔር ብጎይታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦየ፣ በጌታ በኢየሱስ ክርስቶስ ስም ኣእዳወን ከልዕላ ከለዋ ምድሪ ከተንቀጥቅጥ፣ ከምቲ ጳውሎስን ሲላስን እግዚኣብሔር ኣቦየ ምስ ጸለዩ ጸሎቶም ኣባኻ በጺሑ ንምድሪ እግዚኣብሔር ዝሓቖንካያ፣ ክጽልያ ከለዋ ድማ ምድሪ ክትሕቆን በጌታ በኢየሱስ ክርስቶስ ስም ይጽሊ ኣለኹ። ንዓሌተን ዘሸግር ዘበለ፣ ንህዝበን ዘሸግር ዘበለ ሓይሊ ጸልማት እግዚኣብሔር ክሕቆን፣ እግዚኣብሔር ጉልበት ክትበን ብክርስቶስ ኢየሱስ እጽሊ ኣለኹ። ምስ ተንበርከኻ ዘይደኽማ ክኾና እግዚኣብሔር ሓይሊ ክትበን ብክርስቶስ ኢየሱስ እጽሊ ኣለኹ። እግዚኣብሔር ኣቦየ፣ ስለ ማሕበረን ዝጽልያ፣ ስለ ርእሰን ዝጽልያ፣ ስለ ደቀን ዝጽልያ፣ እግዚኣብሔር ኣቦየ፣ ስለ ጎረባብተን ዝጽልያ፣ ስለ መሳርሕተን ዝጽልያ፣ እግዚኣብሔር ዝቕንኣት ኣብ ውሽጠን ክትገብር በጌታ በኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣቦየ፣ ሓይለን ይተሓደስ። እግዚኣብሔር ኣቦየ፣ ጸሎት ጻድቕ ብግብራ ተስልጥ እያ ተባሂሉ ተጻሒፉ፣ እዚ ቃል እዚ ኣብኣተን ክከናወን እግዚኣብሔር ክርእዮ እግዚኣብሔር ብክርስቶስ ኢየሱስ እጽሊ ኣለኹ። በጌታ በኢየሱስ ክርስቶስ ስም እግዚኣብሔር ኣቦየ፣ ዝዋገአን ዘበለ ኩሉ ሓይሊ ጸልማት ንስኻ ክትወግኦ ይጽሊ ኣለኹ። በጌታ በኢየሱስ ክርስቶስ ስም እግዚኣብሔር ኣቦየ፣ ኣእዳወን ከልዕላ ከለዋ ኣማሊቅ ክሰዓር፣ ኣማሊቅ ኮይኑ ዝመጽእ ናይ ጸልማት ጉልበት፣ ንድኹማት ዝቐትል ክፉእ መንፈስ እግዚኣብሔር ኣቦ ክውቃዕ ይጽሊ ኣለኹ። በኢየሱስ ክርስቶስ ስም ሓይለን ይተሓደስ። እግዚኣብሔር ቃልካ እሙን እዩ። እግዚኣብሔር ኣቦየ፣ ካብዛ ምሸት እዚኣ እግዚኣብሔር ህይወተን ክልወጥ፣ ደቂሰን ከለዋ እኳ ብመንፈስ ክጽልያ እግዚኣብሔር ሓይልን ጉልበትን ክትበን ይጽሊ ኣለኹ። በኢየሱስ ክርስቶስ ስም ኣብ ህይወተን እግዚኣብሔር ክልወጥ፣ ኣብ ህይወተን ኣብ ናብረን ክልወጥ እግዚኣብሔር ኣቦ ይጽሊ ኣለኹ። ጎይታ እሙን ኢኻ። ናባኻ መጺኡ እግዚኣብሔር ዝንብርከኽ ዘይተሕፍር ኣምላኽ። ማሮሎቦ ሸፐየ ለገሲ እንተ ተንክየሲ ካብ ሕማመይ ክፍወስ እየ ከም ዝበለት እግዚኣብሔር ኣቦ ክትንክያኻ መጺአን እሞ ሓይለን ይተሓደስ። እግዚኣብሔር ኣቦይ ኣብ ቅድሚኻ ኣብ ቅድሚ መላእኽትኻ ወፂአን ኣለዋ እሞ እግዚኣብሔር ኣቦይ ሓይለን ይተሓደስ። ተለማሚደኖ ዘይፈልጣ እግዚኣብሔር ኣቦ ማሮሎቦሽ ኤለበየ ለገሲ ሓይሊ ክመጽእ እጽሊ ኣለኹ። ህላውነትካ እግዚኣብሔር ክግለጸለን፣ ክብርኻ ክግለጸለን፣ ኣብ ቅድሚአን ደው ኢልካ ኣጆኺ ክትብለን እግዚኣብሔር በኢየሱስ ክርስቶስ ስም እጽሊ ኣለኹ። ብደምካ ሽፍነን ኣለኹ እግዚኣብሔር ኣቦይ። ካብ መንትግ ጸላኢ እግዚኣብሔር ክትሕልወን ብክርስቶስ ኢየሱስ እጽሊ። እግዚኣብሔር ሓይለን ስለ ደሓደስካዮ ተመስገን። እግዚኣብሔር ንስኻ እሙን ቃል ኣለካ። እግዚኣብሔር ኣብ ቃልካ ድማ ትጸንዕ ኣምላኽ ኢኻ እሞ እግዚኣብሔር ኣቦየ፣ እዚ ስለ ዝገበርካ ነመስግነካ ኣለና። ተባረኽ፣ ተባረኽ ኢየሱስ። ስም የሱስ ሃሌሉያ ንባርኾ ኣለና። ኩላህና ኣእዳውና ክነልዕል ኢና። ሃሌሉያ። ኣሕዋተይስ ስምዑኒ ኩልኹም። ኢየሱስ ጎይታ እዩ። We have to be serious. መሓዝና ዘይተርፈና እዚ ክርስትና እዚ። ስለዚ ክርስትና ተጸሪፍናን ተገሊልናን ኢና ንዓመታት። መሓዝና ዘይተርፈና ኣጽኒዕና ንሓዞ። ጸሊ ክትበሃል ከለኻ፣ ጸሊ ክትበሃል ከለኻ፣ ጸሊ ክበሃል ከለኹ ኣነ እውን ምሳኹም እየ ዘለኹ። እቲ ኣምላኽ እዩ ዝዛረበኩም ዘሎ፣ ኣነ ይኹንኩን ዝዛረበኩም ዘለኹ። ከምዚ ኣነ ዝዛረብኩም ዘለኹ ከይመስለኩም። መንፈስ እግዚኣብሔር ይዛረብኩም። ጸሊ እንተይልካ ጸሊ፣ ሃብ እንተይልካ ሃብ፣ ተንበርከኽ እንተይልካ ተንበርከኽ። ሰማዕቲ ጥራይ ኮይንና ክንነብር ኣይንኽእልን። No more time የለን። There's no time። ግዜ የለን ኣሕዋተይ፣ ግዜ የለን። ዘገላብጥ ግዜ የብልናን። Let's be serious። ብኣና ቤት ኣምላኽ ይጽረፍ ኣሎ። ብኣና ስም ኣቦና ይጽረፍ ኣሎ። ስለ ዘይጸናዕና ኣብ ቅድሚ ኣምላኽ። እንድሕር ደኣ ኣብ ኣምላኽ ጸኒዕና ግን ኣምላኽና ኣብ ደገ ይኸብር። ብፍቕርኹም ትዝክርዎ ዲኹም እቲ ቃል? ብፍቕርኹም ኣህዛብ ኣምላኽ ምሳና ከም ዘሎስ እንታይ ይገብሩ ይፈልጡ። ምስ ረኣይና ይረአ። ኣብ ህይወትካ ኣብ ሓዳርካ ይረአ ክርስቶስ። ኣብ ሓዳረይ ኣብ ደቀይ ይረአ ክርስቶስ። ነዚ ኸንገልጽ ኢና መጺና ዘለና። ስኢልካ ከደ መጸ ኣይኮናን። ሃይማኖት ኣይኮነን እዚ ኣሕዋተይ። ስድራና ዓሌትና ዝሓለፎ ናይ ሃይማኖት ነገር ይትረፈና። ንሕና ብክርስቶስ ዝተሓደስና ሰባት ኢና። ለውጢ ኸነርኢ እግዚኣብሔር ንዓና ፈሊጥና ዘሎ። ኣብ ዓሌትካ ለውጢ ኸተርኢ፣ ኣብ ህዝብኻ ለውጢ ኸተርኢ። ኢየሱስ ጎይታ እዩ። እንታይ እየ ዝዛረብ ዘለኹ ኣትሪረ? ጸሊ ተተባሂልና ንጸሊ። Be serious። ክንልምን ክንነብር ኣይኮንናን ንሕና። ዘበንና ሙሉ ብምልማን ሓሊፉ። We have to come up. We have to pray. We have to fast. ብጽድቂ ክንነብር ኣለና። ነዚ ኢና ተጸዊዕና። ካብቶም ኣብ ዓለም ዘለዉ ንፍለ በዚ ኢና። ብብርሃንና ኢና ንፍለ። በካራርናና ኣይኮነን። የሕዋተይ፣ ጸልዩ ተኢልና ንጸሊ። ጸሎት ጻድቕ ብግብራ ተስልጥ እያ ብለና ኣሎ። ብዙሕ ተስልጥ እያ ብለና ኣሎ። ብዙሕ ሰልጠና እንተ ኮይና ንጸሊ። ቃል ኣምላኽ እዩ። የሱስ ጎይታ እዩ። ኣዴታትና ደቂ 80፣ ደቂ 90 ኮይነን ክጽልያ ከለዋ፣ ኣብራኽና ደቂ 20፣ 30 ዓመት ዘይንብርከኸሉ ንምንታይ እዩ? ንምንታይ ጉልበትካ ትሓብኣሉ ኣለኻ ንእግዚኣብሔር? ስጋዕ መዓስ? ናይ ብሓቂ ተሰሚዑኒ እየ ዝዛረብ ዘለኹ ኣሕዋተይ። ቀልዲ ኣይኮነን እዚ። ናይ ህይወት ኢና። ንርእስኻ ኣምሊጥካ ንብዙሓት ከተምልጥ ኢኻ ተጸዊዕኻ። ኣብ ሕቖኻ ብዙሓት ሰባት ነፍሳት ክድሕና ዝግበአን ኣለዋ። ኣምላኽ ንዓኻ ይጽበ ኣሎ፣ ንዓኺ ይጽበ ኣሎ። የሱስ ጎይታ እዩ። ጎይታ ይባርካ ጥራይ ኣይኮነን። ክርስትና ሕልፍ ዝበለ እዩ፣ ኣብ ህይወትካ ትጥዕሞ እዩ። የሱስ ጎይታ እዩ። እቶም ኣብ ትሰምዑ ዘለኹም ኣብ ኦንላይን ድማ ድሕሪ ኦንላይን ኣሎ ኮይኑ ኸዓ ንዓኻትኩም ከላ እዩ ዝዘረባ እዚ። የሱስ ጎይታ እዩ። ንኹላህና እግዚኣብሔር ዝዛረበና ኣሎ። ኣነ ኣይኮንኩን ዝዛረብ ዘለኹ። እሱ ኸ ካብ መን እዩ ከይትብሉ፣ ኣነ ኣብቲ ኮፍ ኢለ እየ ዘለኹ። ጎይታ እዩ ዝዛረበኩም ዘሎ። የሱስ እዩ ዝዛረብ ዘሎ። ክመጽእ ቀሪበ እየ፣ ተዳሊኻ ጽናሕ፣ ነቒኻ ኣበር ምንም ነገር ዘይብልካ ኾንካ ክትጸንሕ እግዚኣብሔር ይደልየካ ኣሎ። ኢየሱስ ጎይታ እዩ። ወድየ ኣምላኽ ይመስገን። ኩላህና ኣእዳውና ነልዕል። ስለ ቃልካ ንባርኸካ ኣለና እግዚኣብሔር። ንኽንጽሊ ጉልበት እትበና ንስኻ ኢኻ። ሓይሊ ድማ እትበና ንስኻ ኢኻ። ኣይ ብሓይልን ኣይ ብኽእለትን እንታይ ደኣ ብመንፈሰይ ተጻሒፉ እዩ። ኣንታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ድማ ጎልጎል ክትከውን ኢኻ ተባሂሉ ተጻሒፉ እዩ እሞ እግዚኣብሔር ንኸይንጽሊ ኣብ ቅድሜኻ ከይንምብርከኽ ዝኽልክለና ዘበለ ኣኽራናት ብክርስቶስ ኢየሱስ ይለዓል። ሕጂ በጌታ በኢየሱስ ክርስቶስ ስም ይለዓል። ናይ ስንፍና ከረን ይለዓል። ናይ ትዕቢት ከረን ይለዓል። ናይ ድንዛዘ ከረን ይለዓል። ናይ ኣዜም ከረን ይለዓል በጌታ በኢየሱስ ክርስቶስ ስም። ጸሎት ጻድቕ ብግብራ ብዙሕ ተስልጥ እያ ኢልካ ኢኻ እሞ እግዚኣብሔር ብዙሕ ክሰልጠና ምእንቲ ኣብ ትሕቲ እግርኻ ክንብርከኽ ጉልበት ሃበና። ስለ ትገብር እባርኸካ ኣለኹ። ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ንዓኻ ዝመስል ኣምላኽ የልቦን። ዝበልካዮ ይኸውን፣ ተዛረብካዮ ድማ ይፍጸም እዩ። ርኢና ኢና፣ ጥዒምና ኢና። እግዚኣብሔር ካብኡ ዝዓቢ ድማ ከተርእየና ምዃንካ ኣሚንና ነመስግነካ ኣለና። ተባረኽ ስለዚ ጉባኤ እዚ፣ ተባረኽ ስለዞም ኣሕዋት ኣዴታትን ኣቦታትን፣ ተባረኽ ስለዘን ኣሕዋትን ኣሓትን እግዚኣብሔር ዝሃብካና፣ ኣብ መጓሰ ጻድቃናት ስለ ዝሓወስካና ተመስገን። ኩሉ ክብሪ ንስኻ ውሰዶ፣ በኢየሱስ ክርስቶስ ስም ኣሜን። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ኣብ መዝሙር ዳዊት 65 ጥቕሲ 9፣ ንምድሪ ትበጽሓ ዕልቕልቕ ድማ ተብላ ኢሉ ኣሎ። እግዚኣብሔር ክበጽሓኩም እዩ። እቶም ትደልይዎ ዘለኹም ብበረኸቱ ዕልቕልቕ ከብለኩም እዩ። መልሲ ናይ ጸሎትኩም ክመጽእ እዩ። እግዚኣብሔር ክባርኸኩም፣ እግዚኣብሔር ሰናይ ክገብረልኩም እዩ። ሓይሉ ኣብ ቤትኩም ክግለጽ እዩ። ሓይሉ ኣብ ህይወትኩም ክግለጽ እዩ። ዘይተጸበኹሞ ነገር እግዚኣብሔር ተኣምራት ኣብ ቤትኩም ክገብር እዩ። እቲ ልብኹም ዝደልዮ እግዚኣብሔር ክህበኩም እዩ። ታሪኽ ክሰርሕ እግዚኣብሔር ኣብ ቤትኩም፣ ታሪኽ ክሰርሕ እግዚኣብሔር ኣብ ህይወትኩም ክበጽሓኩም እዩ። ብበረኸቱ ዕልቕልቕ ከብለኩም እዩ። እዚ ቃል በረኸት ዝዛረብ ኣለኹ። ኣብ ቤትኩም በረኸት ክኸውን እዩ። ኣብ ህይወትኩም በረኸት ክኸውን እዩ። ለውጢ ክመጽእ እዩ። ኣብ ህይወትኩም ናይ ጸሎት መንፈስ ክፈስስ እዩ። ናይ ምህለላ መንፈስ ክፈስስ እዩ። ናይ በረኸት መንፈስ ክፈስስ እዩ። ሓይሊ እግዚኣብሔር ኣብ ህይወትኩም ክግለጽ እዩ። ለውጢ ክመጽእ እዩ። ለውጢ ክመጽእ እዩ ኣብ ቤትኩም። ለውጢ ክመጽእ እዩ ኣብ ቤትኩም። ዘይተጸበኹሞ ነገር ኣብ ቤትኩም ክኸውን እዩ። እግዚኣብሔር ክበጽሓኩም እዩ። እግዚኣብሔር ክበጽሓኩም እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ተስፋ ኣብ እግዚኣብሔር እትገብር ነፍሲ እግዚኣብሔር ክበጽሓ እዩ። ተስፋኹም እግዚኣብሔር ስለ ዝገበርኩም ክበጽሓኩም እዩ። ተስፋኹም ኣብ ኣምላኽ ስለ ዝገበርኩም እግዚኣብሔር ኢዱ ክዝርግሓልኩም እዩ። ሞገስ እግዚኣብሔር ኣብ ልዕሌኹም ክመጽእ እዩ። በረኸት እግዚኣብሔር ኣብ ልዕሌኹም ክመጽእ እዩ። ዝተዓጽወ ማዕጾ ክኽፈት እዩ። ዝተዓጽወ ማዕጾ ክኽፈት እዩ። ዝደንጎየኩም ነገር ክመጽእ እዩ። ዝረሓቐኩም ነገር ክቐርብ እዩ። ገና ናይ እግዚኣብሔር ክብሪ ክትርእዩ ኢኹም። ናይ እግዚኣብሔር ሓይሊ ክትርእዩ ኢኹም። ኣብ ቤትኩም ክትርእዩ ኢኹም። ኣብ ህይወትኩም ክትርእዩ ኢኹም። ፈውስን ምሕዳስን ኣብ ቤትኩም ክኸውን እዩ። ፈውስን ምሕዳስን ኣብ ህይወትኩም ክኸውን እዩ። ኣሚንኩሞ ኢኹም እግዚኣብሔር፣ ኣሚንኩሞ ኢኹም። ንዝኣምንዎ እሙን እዩ እግዚኣብሔር። ንዝኣምንዎ እሙን እዩ እግዚኣብሔር። ዘደንቕ ነገር ኣብ ህይወትኩም ክገብር እዩ። ነገርና ስለ ዝደለየና እግዚኣብሔር ዝዛረበና ዘሎ። ገለ ኣለዎ፣ ጉዳይ ኣለዎ እግዚኣብሔር ምሳኺ። ጉዳይ ኣለዎ እግዚኣብሔር ምሳኻ። ዘይተወደአ ጉዳይ ኣለዎ። ክዓዪ እዩ፣ ክሰርሕ እዩ ብህይወትካ። ገና ኣይወደአን፣ ግብሩ ክገብር እዩ እግዚኣብሔር። ኣብ ህይወትካ ኣይወደአን። ኣይወዳእኩን፣ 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 ኣይወዳእኩን። እግዚኣብሔር ገና ክሰርሕ እዩ፣ ኣይወደአን። ክገብር እዩ ብህይወትካ። ክብሪ ንእግዚኣብሔር ይኹን። ሃሌሉያ። ኣእዳውና ዘርጊሕና በረኸት ክንቅበል ኢና እሞ ብኡ ክንውድእ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። ድሌት ልብኹም እግዚኣብሔር ይምላኣልኩም። ሓጎስ እግዚኣብሔር ሓይልኹም ይኹን። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ነናብ ገዛና ክንከይድ ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ብሰላም ኪዱ። እግዚኣብሔር ይባርኽኩም።